كويتنا بنقل كدينة دبنور كجيب الأخن كفرحة الكوان كيلي قبرت وسنلي كوان كيلي قبرت وسنلي هنينا كعرض كورد خانسق صور استخبرين كجربو قريب ما قلتو قبلين جنواتنا ونلي لهم فريلين هنا قلم الدلنا رحنيس نوكي إن أنت راح فريلي تكونك مقلي كورد خانسق صور استخبرين كجربو قريب ما قلتو قبلين رحنيس نوكي إن أنت راح فريلي تكونك مقبلا تهرت راح برينا كلاو هانك حديث وروانيرا هدام بغر انت فوق انترن وانترنا للجنبيرا عوتي نوغن يخر لا بارك وكيسر سفرا وانيرا حتى نفسي كالي أما السكنين نكفر تأبد من لنا سريد الدحنا دي سنين لنا قرز ما نسنين خرق دقاقرا وردقوق أخواني ناوك لا تجدق وحسيدك كمنا قنبت سلام الاسنين أما السكنين نكفر تأبد من لنا في سريد الدحنا دي سنين سلام تخطاتلتنا إذا channel كما يتخونون تبوكت كونونا وتر تمريتنان بحقناني ولومون كم وتروا قداسن وانا وين زيناتات حيزنا لكم قريبنا لنا كسام موداتنا إذا مدب مسانا كتصنحوا بخبر نعدمكم كم وتروا قداسي نزي زبنا نزي وانا نزي مدرخ ستقلب حبريتان تنتنان حيزنا لكم مسينا لنا حانتا قداسي تكن قريبا لهوك من متابنات زيناناتنا قاليتناتنا وسخي خيس سلوزلو حدا جزية بخمسين تجمرون أي سلان كتاتلو دلهم زينا زقرب لكم بره بطنهم مس مسارحتي تكنيشان لطنقص مانقص مس محرنا منكع كاميرا ماني أرستات زينا وصدقكم حتى زبالة دحركم بطنينا خنزرزرينا مساي كتصنحوا بخبري نعدمكم انت تصنحكم تصبحوا انت زي تصنحكم قابو جاي كونان مدب زي I think حدا جزء introduction نايزينا كم زي خطط لنا سلزي تا نمودا تزبلا كم بتعطونون دينا تزينا جن ترقف بلو زبلكم قداي كون زبلا أي ناين توالانينا سلزي مجمريا بكونتاتنا علمنا كنجمرينا what's going on. The Red Sea has been Ethiopia's missing lung. The coastline once hers, now fenced off by rivals, history, and fear. The question is no longer should Ethiopia return to the sea. It's who dares to open the gate and who is willing to burn the bridge to keep it closed. This isn't just about a port. It's about survival. It's about dignity. It's about whether a nation of 120 million can remain boxed inland forever, or whether history is about to swing open. Okay, قداي ناي بحري قداي ناي أجندة نايتي نبحرن نعنو مركبن سجبر زلوك ساعة كندي ساعة خمسة لون رلنا جن أبي أحمد نعنا نبزنا بحري كم يجري دفعنا له تتصبغ نجر أبي أحمد صلاتي نافلت تديو بعشنا تديو ناي عقل تبديو زخود زول من قد كنرينا مجمريا ناي جبسي روسيا تشاينا 3 سنوات بتاعت كنرينا من أبتنا يزوبانا مملاسنا نحنا عنا تراي أيكونن صلات جيرو زول لابزوان زي هيز هذا جزين تايز بحال زربالو مقابر كاب على خام قعد بحال زربالو اسكزي عن رأي مجمريا زياتري وازل لهم أمونغوراشان أمريكانز جبر أمونغوراشان إثيوبيانز جبر زلو زعبات نيوكليرز بحال زلو كونتات نديو
كم تريوم زلهم دحرة أبي حجر ما فلو له خناتهم بمنقدي منستر ودات وصاي ناي إثيوبيا سسنة نبراشة خير له كم جاء مسراشة قبروا زلوا بفلاي مس أوروبا بلع راشة زلهم حيال زخنة حماق زخنة سئلي أبقى متيتيها الزكونة تاتزي حاجة كنرينا جن أتاك أنتي الزارة بيت كتكون تخل أب عين دونالد ترامب دما كتودق تخل زيايا زادما دارجا بلومبرج بلو كل زينات تايز بلزلو أبي أحمد ويكا إثيوبيا دولار قديفة نامنا تشاينا باتيرا تخيد كم زلا دي دولاريزيشنز بحال نالبات ترغيبنا يعبز بزح بوستس نيرو رغيبا من دحر قينم قاليو كنت أكسس قبرس لزي تخل كنت رغبي تخلني خاب سوشيال ميديا تزورت لهم بيكس بزح بوسترينا لنا 5 مسألة أبي أحمد ني دولار قديفو ناب تشاينا كم زخدن تي ناي دولار هو الدق زقبر زلو قعزو دما نحر وسي كله كم زلو زبل زينا نسمع لنا انت مالتي زي نغرزي سلامنتايكم زقبر زلو ابي احمد ابز حلفه نتشاينا فلو يلو خناتو سديد نيرو نتعدا زلوهم 5 بليون نو 4 بليون عدان دي زلوهم كن 5 بليون بفلو ريستراكشر كونل ويون اغباب كقيرولو كحدت ناب تشاينا فلو يلو سديد خمس نبرن بس منكس تشاينا دما دحر زرب بحد معلب كم زبص حيز النقار انت عينت معلبي بس حزب بهال زلو ابز قدمي ترينا نتي اداناتهم بدولار زنبره نابنا تشاينا باطيرا قيروا لا يبلو مالو تمخنيات دما منالبات تذكروا دحركم ابزون امتينا لكم نيرنا تفلو له نوي حوان ناب تشاينا خيدو تراخي بخمس نبره اذا تاكتيك زتقملا زلو دما قدميهم انت تكي مدانيرو ناي كينيا بريزيدنت ويليام روتو فلو خناتو نكيني تشاينا خيدو نتشاينا نتزلكم عدا كاب شيلينغ بدولار زنبر عدا نابنا تشاينا يوان قيروا لنا يلوم نير زخا مساخم نقد سلازلنا اتعداناتنا بباطيراهم كونالو تشاينا دما تدليا ز نغر ز مخنياتو دولار تعالو بباطيرانا تكاسل دلزلا اذا كايدا ز دما من اقطعني رينا نا امريكا دروتي نايا فورين ريليشنز على فناتهم تي سنتر جيم ريش ديو غلزبلو ريبابليكان مالتيو تشاينا مس كينيا زلنا فلوي زمدنا نسو ريفيو كنقبر لنا دقيبنا كنفتشو كنكلها لنا بمبال ناي 9 معالتي داق ما قمت كقبروا لتزمدنا ساوعيد كي رقم زنا برد ذكر كوينو نابنا اميري نابنا اثيوبيا مسن ملس دما ازو دايزي من البات نتزلو قطباو صقم مفتحي كونه لزغلي انتخونه بامريكا حماق اطمامتا كفتر كم زغلي زنقر تي سيستم تايز بالزلو Ethiopia China talks. Ethiopia is negotiating to convert part of its 5.3 billion debt into yuan dominated loans. Rationale, Governor Yob says it makes sense due to Ethiopia's heavy trade with China. ስለዚህ interest savings China's 3% prime rate is far lower than the US rate of 7.25 percentage. Kenya's example, Kenya yuan swap reportedly saved 250 million annually dollars ማለት ነው ታምጭ ታይም ዝም ዘለው احنا ምስ ቻይና ዘለና ንግዲ ስለዝኾነ እቲ ቻይና ዘለቃሕትና ወይ ለቃሕና ምስ ቻይና ዘለና ብናይ አሜሪካ ዶላር ኮነ ብናይ ቻይና ባጤራ ኮነልና ኣሎ ወይም ዝም ዘለው እዚ ኻንታይ ዝፈጥር ሓደ ባጤራ ናይ ቻይና ስታቢሊቲ ኣለዎ to some extent ከም ናይ አሜሪካ ኣብዚ ዝሓለፈ ዓመታት ወለቕ ዘለቕ ብዙሕ ኣይብልኒ ዘሎ ካልኣይ ድማ ናይ አሜሪካ ኢንትረስት ሬት ላዕሊ ዘሎ ስለምንታይ አሜሪካ ቲ ኢንትረስት ሬት ናቶም ላዕሊ ዝገበርዎ ኢንፍሌሽን ዝበሃል ፀገም ናቶም ንኽቋፀሩ ዝጥቀምሉ መንገዲ ኢንትረስት ሬት ዝዕብት ሰንትራል ጋቨርንመንት ኢልና ነና ብዙሕ ቦታታት ኣብ ዝሓለፈ 3 ዓመት ሕማም ናይ ኤውሮፓን ኣሜሪካን ኢንፍሌሽን ወይ ከም ምንሃር ዋጋታት እዩ ንምንሃር ዋጋታት ክትቆፃፀር ተኮይንካ ድማ እቲ ማእከላይ ባንክ ዝበሃል ሰንትራል ባንክ ኢንትረስት ሬት ንላዕሊ ዘደይብ ኢንትረስት ሬት ንላዕሊ ምድያብ ማለት ድማ ዕዳን ዘለዎ ሰብ መርዲ ማለት ሕቆኻ ትስበር ማለት እዩ تقدم تخفض زنبركا interest rate نسماي ديبلو مالتي سلازي ኢትዮጵያ ምስ ቻይና ክብረ ዘላ ዝምድና ብሰንኪ ናይ ኣሜሪካ ፖሊሲ ክንጉዳእ ስለ ዘለና ንሕና ምሳኹም ዘለና ንግዲ ምሳኹም ስለ ዝኾነ ተቐንዲ ስራሕና እቲ ዕዳ ዘለኩም ዶላር ዝሃብኩምና ቀደም ናብ ናይ ቻይና ባጤራ ቀይሩና ይብልለው ቻይና ድማ ትደልያ ያዘ ነገር እዚ ሕራይ ኢላቶም ኣላ ቻይና ድማ ኢንፍሌሽን ምንሃር ናይ ዋጋታት ዘይኮነ ፀገም ዘለዎም ዲፍሌሽን እዩ ዘለዎ ፈፂንካ ዋጋታት ኣይኮነን ክውስኹ ንታሕትና ጎደሉ እዮም ዝኸዱ ስለዚ እቲ ዕዳናትካ ናብ ናይ ቻይና ክቕየር ከሎ መክሰብ ኣለዎ ነዚያ ነገር ግን መን ዘይፈትዋ አንክል ሳማ ይፈትዋን እዩ ኣሜሪካ ብፍጹም ዘይፈትዎ ነገር ተሎ እዚ ስለምንታይ
دونالد ترامب قالات انت له اب دولار ناتنا ناي عالم ريزيرف كارنسي مخان كله سالسه كنت عالم نواقع ممكن السعر يقلل بمبال زغلصو እዩ ስለዚ ካብ ዶላር ንኽትሃድም ትፍትኖ ብፍላይ ነተን ብሪክስ 100% ታሪፍ ክገብረለና ኢሉ ኣብቲ ምሕደ ተዋርሕ ኣፈራርዩ ከም ዝነበረ ዝክሮ ኮይኑ እዚ ድማ እቲ ዲዶላራይዜሽን ዝበሃል ብፍላይ ኣተን ብሪክስ ዝገብሮ ኣለዋ ተባሂሉ ዝሕመ ሓደ ኣካላት እዩ ንኢትዮጵያ ንውሽጣዊ ኩነታታ ኣገዳሲ ክጣቕማ ይኽእል ምስ ቻይና ይንግዲ ዘለዋ ስለዚ ምስ ቻይና ንነግድ ስለ ዘለና ብናትኩም ባጤራ ዕዳ እንተለና ትርጉም ኣለዎ ንዓና ድማ መክሰብ ክህልወና ክብሉ ከለው ቻይና ድማ ባጤራ ናታ ብዓለም ክዓቢ ስለ ደለላ ናይ ቢዝነስ ባጤራ ክኾነላ ስለ ደሊ ክልቲኦም ወገናት ንቻይና ዘርብሕ እዩ ንኢትዮጵያ ዘርብሕ እዩ ሕማቕ ነገር እውን ኣይኮነን እቲ ፀገም ምስ ኣሜሪካ ኣብ ዓቢ ፀገም ክፈጥር ዝኽእል ኩነታት እዩ ነዚ ድማ መን ኤክስፕሎይት ክገብሮ ይኽእል ግብፂ ክትጥቀመሉ ከም ትኽእል ነቲ ኩነታት እቲ ስለዚ ሓደ ካብ ኢትዮጵያ ካብ ኣሜሪካ ይኸይድ ከም ዘሎ ኢና ንርኢ ዘለና እዚ ድማ ምምሕዳር ናይ ዶናልድ ትራምፕ ዝሕጉሶ ነገር ክኸውን ከም ዘይክእል እዛ ኣርቲክል እዚኣ ብዙሕ ወፂኣ ኣላ ብሉምበርግ ኣብ ካልእ ብዙሕ ቦታታት ከይድኩም ክትርእይዋ ትኽእሉ ኢኹም ከምኡ ድማ ኣብ ሶሻል ሚድያ ዳርጋ ኦልሞስት ከምዚ ቫይራል ኮይና ኣላ ምክንያቱ ናይ ኣሜሪካ ዶላር ንክወድቕ ዝደልዩ ብዙሓት ስለ ዘለው ከምዚ እናገበሩ ዳርጋ ብዙሓት ኣካውንት ሸር ክገብሩ ኣሪና ኣለና ጎኑ ድማ ምስ ራሻ ዝገብሮ ዘሎ ድማ ብግምት ኣልረይዎ ስለዚ እዚ ምስ ቻይና ኣሜሪካ ምስ ራሻ ትገብሮ ዘላ ምስ ቻይና ትገብሮ ዘላ ቅድድም ወይ ከዓ ንሁር ዝኾነ ውድድር ኣብ ግምት ኢኻ ኣብይ ኣሕመድ ድማ መመሊስና ብኣቶም ያቱ ስለ ዘሎ ሜይቢ እዚ እውን ፀገም ክፈጥረሉ ዝኽእል ኸውን Excellency, Mr. Minister, dear friends, we are sincerely happy to welcome you in Moscow. Знаю, что вы здесь совсем недавно были, сопровождали вашего премьер-министра, который принимал участие в мирной мировой акции заложит. Busy agenda. Yesterday you had meetings with the administration of the president, with the government, with the leadership of Rosatom State. Здесь мы нечисто между United Nations. Рассчитываю на продукт. Welcome. Thank you very much. ከም ንሪኦ ዘለና ብወገን ኢትዮጵያ ድማ ዝገበርዋ ሓንቲ ንእሽተይ ቪድዮ ነይራት ንመልሲ ናይቲ ኢትዮጵያ ዝነበረት ንዑ ሰሚዕና ሓላፊ принимал программу вчера. And I've always been received with warm welcome and exceptional hospitality, and I want to extend my appreciation for this to you and the people and government of the Russian Federation. We have friendly and fruitful engagements previously on the sidelines of the BRICS, both here in Russia and Brazil, and I believe those encounters were very helpful in strengthening the bond between the two countries. Moreover, as you have mentioned, the recent visit by His Excellency Abiy Ahmed, Prime Minister of the Federal Democratic Republic of Ethiopia, in providing guidance for our overall relationship, and I'm sure that that discussion and the understanding reached during that discussion will provide action plan, and we are confident that it will open a new chapter. ስለዚ እዚ ንሪኦ ዘለና ድማ እቲ ዘረባ ወላ ሓንቲ ዝተሓዝ ዝጭበጥ ዘረባ የብሉን ዝምድና ናይ ክልቲኦም ሃገራት ክሳብ ክንደይ ዕምቆት ከም ዘለዎን ብምዉቕ ኣገባብ ከም ተቐበልዎን ገለን ኣብ ብዙሕ ቦታታት ድማ ይራኸቡ ከም ዘለውን ሓበራዊ ሽርክነት ናይ ክልቲአን ሃገራት ድማ ዕምቆት ናወሰኸ ይኸይድ ከም ዘሎ ዝገልፅ ሓበሬታ ኢና ንርኢ ዘለና ስለዚ እዚ ንሪኦ ዘለና እንታይ ዘርእየና ዘሎ እንድሕር ኢልና ኢትዮጵያ ምስ ብዙሓት ሓይልታት ትራኸብ ከም ዘላ እቲ ኩነታት ድማ ምናልባት ናተይ ገምጋሚ እየ ዝበኩም ኣብዚ ኣሜሪካ ነዚ ኩነታት እዚ እናረኣየት ሸለል እንተኢላቶም there is a reason for it ስለምንታይ ሸለል ይብልዎም ኤሮጳን ስለምንታይ ሸለል ይብልዎም ገምጋም ናተይ ዝነግረኩም ብዙሕ ናቱ ክግምግም ይኽእል ከም ተዓዛቢ ናይዚ ኩነታት ኢትዮጵያ ኣብ ሓደገኛ ከቢድ ብድሆ ስለ ዘላ ኣሜሪካ ይኹን IMF እውን ከጥሕንዋ ስለ ዘይክእሉ ነዚ ዘላቶ ኩነታት ይርዩ ስለ ዘለው ማንም ሃገር ሓጊዙ እንተተሓና ንሕና እውን ረብሓ ኣለና ምክንያቱ ናይዚ ስርዓት ኣብ ኢትዮጵያ ዘሎ እንተወዲቑ ንሕና እውን ክንከስር ስለ ንኽእል ዝብል ዓይነት ኣረዳዳኢ ዘሎ እቲ ሚኒስተር ፋይናንስ ናይቲ ሃገር ካብ ሃገር ናብ ሃገር እዩ ዝኸይድ ዘሎ ኣብ ቀጠር ይኸይድ ኣሎ ናብ ኩለን ሃገራት ዳርጋ ኣጥሕኑና እዚ ዓይነት እዩ ቻይና ንኣብነት ገለ ዕዳ ሂባቶም ከም ዘላ እዩ ዝንገር ዘሎ ስለዚ ዘለዎ ኩነታት ኪዩት ዝኾነ ክብድ ዝበለ መድረኽ ከም ዘለዎምን ነቲ ዘለዎም ኩነታት ድማ ካብኡ ንምውፃእ ኩሉ ዝከኣሎም ምስ ኩሉ ሓይሊ
يمصادق ويكا يلمن يوم زلو مالت ملمانا دبلوماسي حماق مالت هيكونن ግን كم ኢትዮጵያ አይነት ዘሎ ሃዮ ኩነታት ተሪኻ ኣብ ኩናትን ዕግርግር መሊስካ ድማ ናብ ካልእ ኩናት እናሓሰብካ ከለኻ በቲ ሓደ ድማ ኣብ ፈቐዱ መጋባእያ እናኸድካ ኣትሊስት ኢንተርቴይን ይገብርዎም እዮም ነቲ ዘለዎም ኩነታት ናራዩ ክሕግዝዎም ንርኢ ኣለና ትግረም ኢኻ ቁርብ ትለይ ግን በቲ ሓደ ክትሪኦ ከለኻ ድማ ኣልርቤት ካብታ ካልኣይቲ ክትሪኣ ትኽእል ድማ ኢትዮጵያ ምናልባት ዓብዪ ኤክስፕሎይት ይገብሮ ዘሎ ኮይኑ ይስማዓካ ይምዝምዞ ዘሎ እውን ይመስል ነቲ ምንታይ ኣብ ናይ ዝሑል ኩናት ባሕሪ ስለ ዘሎ ዝሑል ኩናት ማለት እንታይ ማለት እዩ ኣብ መንጎ ኣሜሪካ ራሽያ ቻይና ወይ እውን ምዕራባዊ ዓለም ኣሜሪካን መሻርክታን ኤውሮፓን ማለት እዩ በቲ ድማ ራሽያን ቻይናን ዘለው ዝምድና ኣብ መንጎ ክልቲኦም ዘሎ ከቢድን ሓርፋፍን ርሱን ዝኾነ ውድድርን ስለ ዘሎ ናይ ዝሑል ኩናት ሜንታሊቲ ስለ ዘሎ እንታይ ይገብራሉ ንክልቲኡ ንሕና ምስ ክልቲኹም የለናን ናይ ክልቲኹም መሻርክቲ ኢና እናበለ ካብትን ክረክብ ይዝፍትን ዘሎ እዚ ድማ ብኣይኤምኤፍ ብወርልድ ባንክ እናለመነ ካብ ኤውሮፓ ምናልባት ኣብ ዘን ቁርባት መዓልታት ተሪኽሞ እውን ኣብ ኤውሮፓዊ ሕብረት ኣብ ብራስልስ ኣብ ዝነበረ ኣኼባ ኣይ ቲንክ 130 ሚልዮን ዲዋላ ገለ ሓገዝ ሂብዎ ማለት ኤውሮፓዊ ሕብረት ስለዚ ካብ የማንን ፀጋምን የላኽዑ ከም ዘለው ኢና ንርኢ ዘለና ንክንደይ ግዜ ብከምዚ ክጥቀሙ እዮም ንክንደይ ግዜ ከገልግሎም እዚ ኩነታት እዚ ኣነ እዚ ንትንክብል ኣይክእልኒ ግን ሓደ ነገር ንሪኦ ግን ነቲ ኩነታት ኤክስፕሎይት ይገብርዎን እናመዝመዙ ይጥቀሙሉ ኣለው ካብ ጭንቀት ዝተበገሰ ካብ ዘየለ ኣብ ሕማቕ ሓደጋ ወዲቖም ስለ ዘለው ዝገብርዎ ክኸውን ይኽእል እዩ ቱ ሳም ኤክስተንት በቲ ካልእ ድማ ካብ ትወድቕ እዛ ሃገር እዚኣ ድማ በዚ መልክዕ እውን እንተተሓንዋ ኣይከፍን እዩ ዝብል ከዓ ዘለዎም ይመስል ስለዚ ብዝደለኻዮ መንገዲ ክትትርጉማ ትኽእል ኢኻ እቲ ኩነታት በቲ ስቲል ኢትዮጵያ በዚ መንገዲ ዝኸድዎ ዘለው ተድሕንዋ ድዮም ክድሕን ዲ ኣይትድሕንን ንግዜ ክንገጥፎ ንኽእል እዩ ንሳቶም ግን ሌፍት ኤንድ ራይት ንየማንን ንፀጋምን ኣብ ጉያ ከም ዝርከቡን ከድሕኖም ዝኽእል ሓይሊ እንተሎ ድማ ኩሉ ዝከኣሎም ኩሉ ዝከኣል እዩ ዝበልዎ ኣብ ምግባር ይጎዩ ከም ዘለውን ነቲ ዘሎ ቅልውላው ጠጠው ንምባል ዝግበር ዘሎ ቅርድም ድማ ንርኢ ኣለና እቲ ኩነታት ከም ኢሉ ከሎ ሓንቲ ቪድዮ ያላ ካብ ኢትዮጵያ ወፅያ ዘላ ካልገባችሁ መንገዳችን ለየቅል ነው የሚሆነው። ሰላም እንዲመጣ እንለምናለን፣ ሰላም እንዲመጣ እንሰራለን። ሰላም እስኪመጣ ግን አንቀመጥም፣ እናለማለን። ምርጫችን እንደሱ ነው። ብዙዎች ሰላም እያሉ ኢትዮጵያ ውስጥ ባለፉት 100 ዓመታት ሰላም አልነበረም። አሁን ፌስቡክ እና ዩቲዩብ ስላለ በየቀኑ ስለምንሰማው ነው እንጂ የበዛው ሰላም አልነበረም። የአፄ ቴዎድሮስ ታሪክ ዘመቻ ነው። የአፄ ዮሐንስ ታሪክ ዘመቻ ነው። የመንግስቱም በኋላም የነበረው ሽፍታ ኢትዮጵያ ውስጥ ጠፍቶ አያውቅም። ወንበር ለማጽናትና ሽፍታ ለማሳደድ 100% የደከሙ መሪዎች ሶፍ ዑመርን ዘንግተውታል። ትርፍ ያገኘነው እሱን ነው። ሽፍታ ባህል ስለሆነ እያጠፋ ነው። በአንድ እጃችን እናለማለን ካላልን በቀር ራሱ የምንመኘውን ሰላም አናመጣም፣ አናጸናም። እንታይ ዝብሎም ዘሎ መወዳእታ ኢትዮጵያ ሰላምን ርግኣትን ከመፅእ ስለ ዘይክእል ኢትዮጵያ ሰላም ኣይትፈልጥን እያ፣ ሰላም ሃሊዋ እውን ኣይትፈልጥን እያ፣ ሽፍትነት ድማ ባህሊ እዩ ኣብዚ ሃገር እዚ እዩ ዝብሎም ዘሎ። ስለዚ ነዊሕ ታሪክ ኣለና ንብል እንተለና ታሪክና ኩሉ ታሪክ ናይ ሽፍትነትን ወራርን ምጭፍጫፍን ይብል ኣሎ። ሓቂ ሓይሽ ኣብዚ ሓቂ ኣሎ ማለት ነቲ ድኻምነቱ ንምሽፋን ዝጥቀም ዘሎ ከምዚ ዓይነት ደረጃ ሽፍትነት ነይሩ ኣብ ኢትዮጵያ እንተሪልካኒ ታሪክ ናይ ኢትዮጵያ ኤክስፐርት ናት ወይ እውን ብዕምቆት ኣፅኒዑ እየ ክብለካ ይክእልኒ ግን ከምዚ ደረጃ ሕጂ በፂሖሞ ዘለው ደረጃ ሽፍትነት ግን ሃልዩ ይፈልጥኒ ሽፍትነት ኣይኮነን ቃልሲ እሱ ሽፍትነት ዝብሎ ዘሎ ድኻምነቱ ንምሽፋን እዩ ፋኖ ዝኮነ ዘሎ ቃልሲ ሽፍትነት እዩ ዝብሎ ዘሎ ዋው በስ ናይ ብሓቂ ዘገርም እዩ እንታይ ግን ይብል ኣሎ እስኪ እዚ ነገር እዚ ከም ዘለዎ ይክቅፅል ነዚ ጠጠው ከነብሎ ኣይንኽእልኒ ናይ ዝብል ዘሎ ስለዚ ንሱ ከም ቅቡል ወሲድካ ኩሉ እቲ ኣብ ኢትዮጵያ ዘሎ ፋኖ ኣብ ክልል ኣምሓራ ዝግበር ዘሎ ኩናት ከም ቅቡል ወሲድካ ኣብ ክልል ኦሮሚያ ዘሎ ኩናት ኣብ ክልል ሶማል ኣብ ክልል ዓፋር ኣብ ትግራይ ዘሎ ቀውሲ ኩሉ ኣብ ግምት ኢኻ እዚ this is normal the new normal እዩ ዝብሎም ዘሎ እዚ ኖርማል እዩ ታሪክና ከም ስለ ዝኾነ ጥራይ ፌስቡክን ዩቱብን ሶሻል ሚድያን ስለ ዘይነበረ ብዛዕባ እቲ ኩናት ዘይንፈልጥ ነርና እምበር ኢትዮጵያ ኩሉ ግዜ ታሪካ ከምዚ ዝብለና ዘሎ ከምዚ እንድሕር ኮይኑ ታሪክካ ፕሊዝ ናባና ክትሕወሱ ወይ እውን ኤርትራውያን ኣካልና ነይርኩም ኣይትበሉና ብቅጥታል ኣይንፈቱና
ሓድነትን ፍቅርን ሰላምን ክህልወና ኣብ ውሽጢ ሃገርና ኢና ንደሊ እሱ ድማ ከም ሓደ ዓብይ ቪርቹ ከም ሓደ ዓብይ ምዕባለ ከም ሓደ ዓብይ ሰናይ ነገር ወይ ፅቡቅ ነገር ጌርና ኢና ንወስዶ ምክንያቱ ኩሉ ግዜ ኣነ ኣብ ኤርትራ ንዘሎ ኩነታት ኮንቴክስት ብናይ ዓለም ክትሪኦ ኣለካ ኣነ ኣብ ስዊስ ክነብር ከለኹ እቲ ዝበለፀ ኮይኑ ዝስምዓኒ ሰላምን ርግኣትን እዩ ሰላምን ርግኣትን ኣብዚ ንደቅና ይኹን ንነብስና ንሓንቲ ደቂቕ እውን ስክፍታ የብልና እቲ ዝበለፀ ኣሰት ኮይኑ ዝስምዓኒ ወይ ፅባቐ ናይዚ ሃገር ኣነ ዘለዎ ሰላም እዩ ዝኾነ ይኹን ጥይት ክትኮስ ሰሚዕና ይንፈልጥና ዋላ ፖሊስ ክትኩስ ሰሚዕና ይንፈልጥና ኣብዚ ምናልባት ኣብ ቅድሚያት ናይ መዓልትና ፅነቶም እዚ ናይ ዝትኮስ ድምፂ ረቢሹና እዩ ዝቕኒ እንታይ ማለት እዩ ሰላም ሓደ ዝበለፀ ነገር እዩ እዚኣቶም ግን እንታይ ገብርዎ ኣለዉ ነቲ ዘሎ ዕግርግርን ኩናትን ሽግርን ከም ኖርማል ወሰድዎ ኣካል ናይ ታሪክና እዩ ዝቕየር ነገር ድማ የለን እዩ ዝብሎም ዘሎ ኣቢ ሰብ ኣሚን ሲሪየስሊ ከልምዕ እየ ሃገር ክቕይር እየ ቁጠባ ክገብር እየ ክትብል ንኩሉ እቲ ዝቐለለ መጀመርያ ሰላም እዩ ሰላም ኣብ ውሽጥኻ ድሕሪኡ ድማ ሰላም ዝጎረባብትኻ ኩሉ እቲ ትገብሮ ድማ ደቕለለ ምክንያቱ ኩናት ቃል ብቃሉ ብርሰት እዩ ኩናት ትርጉም ዘይብሉ ኩናት ጥይት ገዚኻ ንኣብነት ናይ ሓይሊ ኣየር ሓላፍነቱ እንታይ ኢሉ ሓንቲ ጀት ናይ ነፋሪት ክንገዛ ልዕሊ 100 ሚልዮን እያ ኢላ 100 ሚልዮን እያ ድሌካ ኩናት ዘይብካ ምክንያቱ ኢትዮጵያ ውሽጢ ኩናት ዘሎ ምስ ጎረባብቲ ካብ ጎረቤት ክወርር ዝመፁ ሓይሊ የለን ኣብ ውሽጢ እዩ ዘሎ እቲ ኩናት ስለዚ እንታይ እዩ ዝብል ዘሎ ነቲ ክትገብሮ ዘይትኽእል ነገር ናትካ ድኽመት ንኸይትእመን ኢትዮጵያ ታሪኻ ኩናት እዩ ዝብሎም ዘሎ ስለዚ ሓድሽ ነገር ድማ ይትፀበዩ እዩ ዝብል ዘሎ ኦኬ ከም ድሌትካ ሕጂ ንኺድ ናብቲ ናባና ገፁ ዘሎ ዕንደራ መዓልታዊ አጀንዳ ናቶም ኮይኑ ዘሎ ማለት ስናስተዳድር የነበረው የራሳችን የነበረውን ወደብ ባህር በር አተናል እኛ በእናስተዳድረው ቢሆን እንኳን እኛ ከድሮም ከጥንትም ባህር በር ያልነበረን ዝግ ሀገር ብንሆን እንኳን አሁን ያለው ዓለም አቀፍ ነባራዊ ሁኔታ ባህር በር እንድናገኝ ያስገድዳል ዓለም አቀፍ ህጎቹ ታሪኩን ብንረሳው እንኳን ታሪኩን ብንዘጋው እንኳን እሺ እንተው ብንል እንኳን ባህር በር ዝግ ሆኖ ሀገራት መቀጠል የለባቸውም ነው የሚለው ዓለም አቀፍ ህጎቹ ዓለም አቀፍ ህግ ይሄንን ነው የሚያስረዳው ባህሮች ውስጥ ያሉ ሀብቶች የዓለም የጋራ ሀብት ናቸው ብሎ አስቀምጠዋል ስምምነት ናቸው እነዚህ የዓለም ህዝብ የዓለም መንግስታት የተስማሙበት ነው ነዚህ እንታይ ትብሎ እስከ እንታይ ትብሎ ነዚህ አሚን ኣብ 15 ሲ ብሕጊ ዓለም ገይሩ ሰብ ክትጥብር ዝፍትን ዘሎ ሰብ እንታይ ትብሎ ናይ ዓለም ኣብ ባሕሪ ዘሎ ሃብትሲ ናይ ኩሉ ናይ ዝብል ሕጊ ናይ ዓለም ኦኬ ጽቡቅ ሕጊ ዓለም ንበይንኩም ዝነገረኩም ተኮይኑ ናይ ዓለምና ዝዓበየ ባሕሪ ትውንን ኣሜሪካ ያኬትኩም ካብ ኣውሰዱ ውቅያኖስ ሰላማዊ ውቅያኖስ ኢልካ አትላንቲካ ውቅያኖስ ባሕሪ ብለ የለና ውቅያኖስ ዝውን ጾም እዮም good luck ትኬት ካወምሰ እንድሕር ንኩሉ ከማዕረ ይዝብሉ ካለው ኮይኑ ካልኣይ ድማ ዓለም ለኻዊ ሕጊ እንድሕር ኮይኑ ዘፍቀደልካ ዘሎ ናይ ዓለም ለኻዊ ሕጊ ዝፍቀደካ ድማ ሃገራት ኣብ ከባቢኹም ዘለዋ ይኽልክላኻ እንተለዋ why don't you just go to the United ኣብቲ ቤት ፍርድታት ናይ court of justice ናይ ዓለምና ድዩ ካል ቤት ፍርዲ ኣብ ካል ኬትካ ጉዳይካ ኣቕሪብካ ዝግባእ እንድሕር ኮይኑ ዘይተኸስስ እዩ ዝበሃል no ኣብ ቤት ፍርዲ ክትቀርብ እኮ ጭብጢ ክህልወካ ኣሎ ሰነድ ክህልወካ ኣሎ እዚ ምዕንጅሉ ግን ትሪእዎ ዘለኹም ሰነድ የብሉ ጭብጢ የብሉ ስለዚ ኣብ ቅድሚ ካሜራ መፂኻ ንግሆም ምሸትን ምጉራዕን ተሕዲድ ምግባርን ዘረባ መብዛሕን ጥራይ ኦኬ ንሰማዕኩም ኢና ክራባታ ተኸዲንኩም ባላ ተኸዲንኩም ንግሆም ምሸትን አንገረር ትብልለኹም ምናልባት በቲ ብዙሕ አንገረር ዝበልዎ ዓለም ሰሚዓ ኣስተያየት ገይራ ንኤርትራ ሃቡድያ ክትብሎም ዝፅበዩ ዘለዉ ወይስ በዛ አንገረር ዝብልዎ ዘለዉ ምናልባት ንዓለምና ኣፅሚምና ተዛሪብና ደንግፁና ኢልና መወዳእታ ኩናት ተገይርና ሸለል ክብሉና ይኽእሉ እዮም እቲ ሕቶ ኩሉ እዚ ዘዛረበኩም ዘሎ ብፍላይ ከም ኤርትራ ንፈልጦ ነገር እንታይ እዩ እዚኦም ሰባት እዚኣቶም ኣፍ ደገ ባሕሪ ንኸይወስዱ ማሕበረሰብ ዓለም ፈርዮም ኣይኮን ደው ኢሎም ዘሎ ቅልፅብ ናይ ኤርትራ ፈርዮም ደው ኢሎም ዘለዉ ውይ ዝብሉ ዘለዉ ድማ ውሽጣዊ ፀገሞም ከፍ ኢሎም ስለ ዘሎ ብመንገዲ እዚ ናይ ኣፍ ደገ ባሕሪ ገለ ሳልሳይ ኣካል መፅኡ ንሽምግልና ኢሉ ወይ ገለ ሓጋዚ ኣካል ተረኸቡ ዝጥቀምሉ ዘለዉ ታክቲክ እዩ እቲ እንደራን የውጭ ጠላቶች ሁሉ አገራዊ ህልውናዋና ክብሯን አስጠብቃ የቆየች ቢሆንም በረጅም ዘመን ታሪክ የሚታወቅበት ከም ትሪእዎ ዘለኹም እዚ ድማ ኣዶኖ ናይቲ ሓይሊ ባሕሪ ናቶም ሓላፊ ዋላ ገለ ሓንቲ ግን ኣላ ኣብዚ እዋን እዚ ብብዝሒ ትዝረብ ዘላ መጀመርያ እዛ ግብፂ ትብሎ ዘላ እሞ ንርአ ናይ ግብፂ ሓበሬታ ድማ ኣዝዩ ኣገዳሲ እዩ
ግብፂ ብጉዳይ ናይ ቀይ ባሕሪ እንታይ ኢላ እዩ ወፂኡ ዘሎ ምሕደራ ናይ ቀይ ባሕሪ governance of the Red Sea an exclusive responsibility of coastal states Egypt says ስለዚ እዚ ፍሉይ ሓበሬታ ወይ እውን ዘረባ ዘድልዮ ኣይኮነን ንባሕሪ ቀይ ባሕሪ ምሕደራ ናቱ ሴፍቲ ናቱ ፀጥታ ናቱ ንኩሉ ከተውሕዝቶ ኮይንካ ኤርትራ ኣብ 2016 ሓደ ፅሑፍ ቀሪባ ነይራ እንታይ ዝብል ቀይ ባሕሪ ፀጥታ ናይ ቀይ ባሕሪ ከነውሕዝቶ ኮይንና ካብ ርሑቅን ቀረባ መፅኦም ኣብዚ በራግፅ ኩዱና ዘይኮኑስ እቶም ቀረባ ሓቢርና ስራሕ ኣለና ኢላ ነይራ ድሕሪኡ ኣብ 2018 ኣቢላ ስዑድያ ነቲ ሓሳብ ወሲዳ እቲ ናይ ኢማራት ምምፃእ ምስራየት እቲ ሬድ ሲ ፎረም ዝበሃል ኮይኑ ሬድ ሲ ፎረም ድማ ብጀካ ሶማልያ ካልኦት ኩለን ኣብ ቀይ ባሕሪ ዘለዋ ሃገራት እየን ሶማልያ ድማ ኦልሞስት ኣብቲ ኣፍ ደገ ናይ ቀይ ባሕሪ ስለትበፅሕ በቲ ናይ ሶማሊላንድ ይግባእ ተባሂላ ኣትያ ማለት እዩ ኣክቹሊ ሶማልያ ናብቲ ሬድ ሲ ፎረም ንክታቱ ናይ ኤርትራ ፃዕሪ ናይ ኤርትራ ትፅዕኖን ከም ዝነበረ እዩ ዝንገር ስለዚ እንታይ ኢና ንርኢ ዘለና ኣብዚ ንሕሪና እንታይ እዩ ዝብሎም ዘሎ እታ ፅሕፍቲ ብሕፅር ዝበለተሪና according to ናይ ግብፂ foreign minister the session titled connecting continents and building the future through the Red Sea ዝብል ነተን ኮንቲነንት ናይ ኤስያን ኣፍሪካን ኤውሮጳን ዘራኽብ እንተሎ ቀይ ባሕሪ ዝበሃል እዩ ማእከላይ ባሕሪ ገይሩ በቲ ድማ ህንዳዊ ውቅያኖስ ገይሩ ማለት እዩ ነዚ ነገር እዚ ድማ opportunities for Arab African economic integration was attended by Somali foreign minister Abdisalam Sudanese foreign minister Kamdema Saudi deputy minister EU special envoy for the Horn of Aneta Weber and World Bank representative Gray ኣብዚው ዓላዚ ኤርትራ ክትሳተፍ ነይርዋ ኮይኑ ይስማዓና ምክንያቱ ናይ ሃገራት ዓረብ ሃገራት ኣፍሪካ ህንዳዊ ውቅያኖስ ናይ ሶማል ናይ ስዑድያ ናይ ግብፂ ከምኡ ድማ ናይ ኤውሮጳ ስፔሻል ኤንቮይ ተራኺቦምሉ ኣብ ዝነበሩ እቲ ናይ እሱ ድማ ናይ ዓረብን ዓረብ ኣፍሪካን ኢኮኖሚክ ኢንቴግሬሽን ዝብል እዩ ስለዚ ናይ ሶማልያ ኣብ ተሳተፈሉ ናይ ሱዳን ፎሬን ሚኒስተር እውን ተሳቲፉሉ ኣብ ዝነበረ ኤርትራ ደይምስታፋ ፅቡቅ ኣይስማዓንን ግን somehow it's okay the bigger picture nafti content khmelas during the session Abdullati announced the launch of the Suez and Red Sea initiative lazi hadish hasaban kidom kam zalo sudma Suez canal komdma Red Sea initiative for economic and maritime development visible malati a plan to promote sustainable growth in the region hade ጥሙር ዝኾነ ነቲ ስዊስ ካናል ምስ ባቤል መንደብ ወላ እውን ጅቡቲ ኣብዚ ኩነታት ደይም ስታፋውን ስቲል kind of weird ምክንያቱ ነዚ ኩሉ ኮኔክት ክትገብር ድሕሪ ኮንካስ ናይ ግድን እዩ ምናልባት ኣብ ካርታ ከሪአኩም ፅቡቅ ገይሩ ክርዳእና ስለ ዘለዎ let's show you I-9 ሓዊሶም እዮም ነዚ ክገብርዎ ዝፍትሑ ዘሎ so እቲ ስዊስ ካናል ዝበሃል ዘሎ እንተሪኢኹሞ ከምዚ ትሪዎ ኣለኹም እዚ መስመር ናይ ንግዲ ስለዚ ሶማልያ ግብፂ ስዑድ ዓረብ ሱዳን ወሲዶም ኣለዉ እንድሕሪ ቀይሕ ባሕርን ህንዳዊ ውቅያኖስን ኣተሓሒዝካ ክግበርቲ ኮይኑ ኤርትራን ጅቡትን ስለምንታይ ኣብቲ ፕሮግራም ኣይተሳተፋን ወይ እውን ኣብቲ ሓድሽ ኢኒሽቲቭ ወይ እውን ሓሳብ ዝብልዎ ዘለው ዘይምስታፈን ቅርከ ይበለና ይተረፈን ኣሎ ግን ድሓን ናብቲ ኩነታት ዝያዳ ኣብ ስፍሕ ዝበለ ኣርስቲ ምስ ረኸብኩ ክበኩም ክፍትን እየ ሂወልስ እንታይ ዝብል ዘሎ ነቲ ኢኮኖሚክ ኢንቴግሬሽን ማለት እዩ እዚ ስትሪም ኢሎም ገሊፆሞ ዘለው እዮም እንታይ እዮም ዝብል ዘለው the launch of Swiss and Red Sea initiative for economic and maritime development the initiative focused on 4 key pillars ኣርባዕተ ነጥብታት ዘተኮረ ነይሩ ይብላ ኣሎ advancing blue economy ነቲ ሃብቲ ዓሳ ማለት እዩ ከምኡውን upgrading infrastructure and ports እዚ ድማ ተተቕርፂ ከምኡ ድማ ወደባት ምዕባል protecting the marine environment ነቲ ፅሬት ናይቲ ባሕርን ምሕላው ከምኡ ድማ deepening economic integration the minister said that achieving stability and prosperity in the Red Sea region depends on strong political will closer Arab African cooperation and effective international support ስለዚ ናይ ዝብል ዘሎ ነዚ ናይ ቀይሕ ባሕሪ ፀጥታ ንምዕያል ተኮይኑ ሓያል ዝኾነ ፖለቲካዊ ድሌት ከምኡ ድማ ቅርበት ዘለዎ ስራሕ ኣብ መንጎ ዓረብን ኣፍሪካውያንን ከምኡ ድማ ናይ ዓለም ጥሙር ዝኾነ ወይ ከዓ ውፅኢት ኣድማዕ ዝኾነ ናይ ዓለም ኢንተርናሽናል ኮሚኒቲ ድማ ሓገዝ ክባሎ ይወልፀር reviewed Egypt's recent efforts to address challenges in the Red Sea including the drop in Suez Canal's revenue ስለዚ እቲ ብሰንኪ ኣብ ቀይሕ ባሕሪ ዝግበር ዘሎ ግብፂ ጎሪድዋ ዘሎ ፀገም ኣብቲ ካብ ስዊስ ካናል ዝበሃል እትረኽቦ ረብሓ ጎሪድዋ ዘሎ ንዑ እውን የዘኻኽር ከም ዘሎ ኢና ዘለና
Communal Canals Authority plans to. He further noted Egypt's diplomatic efforts to promote political solutions in Yemen, stabilize the Horn of Africa and the conflict in Sudan, and restore the security in Somalia. Gibbs demand tight Sahara leblalo ab Yemen zolo tsagam rqat نخركب ab qarn Africa zolo politica rqat stability نخركب كما Sudan zolo agirgir tawkብል ናይ Sudan security ድማ ንከዓቢ. The session also included discussions on regional security challenges aiming from the Sudan in the Horn of Africa and Yemen and their efforts in global navigation. So participants agreed on the need for a comprehensive approach that links security development to ensure long-term stability in the region. ስለዚህ ኩላቶም ድማ ነቲ ንኩሉ ዘማእኸለ ሓደ ሓበራዊ ስራሕን ዕላማን ንኩሉ ነቲ ናይ ባሕሪ ናይ ቀርኒ አፍሪካ ከምኡ ናይ ኩሉ ኣብ ዘሎ ቁጠባውን ፖለቲካውን ናይ ጸጥታ ጸገማትን ክፈትሕ ዝኽእል ሓሳብ ኩሉ ተረዳዲኦም ይብላ ኣሎ። but anyway እዚ ሓደ ካብቲ ኣብዚ ቀረባ ኢትዮጵያውያን ዘይፈተውዎ ኮለል ዝብል ዘለይ ሓንቲ ቪድዮ ላ ቅድምና ኣብቲ ኩነታት መሕላፈይ እስከዚያ ስምዕዋ ዝብሉ ዘሎ A lot of contenders who wants to put their imprint on post-Isaias Eritrea for one way or another. Most of them for their own interest, not at all for the Eritrean people's interest, those few remaining in the country. እንታይ ዝብል ዘሎ ብዙሓት ሓይልታት ኣለዉ ድሕሪ ፕሬዚደንት ኢሳያስ አፈወርቂ ኣብ ኤርትራ ጽልዋናቶም ንክገብሩ ዝፅዕሩ ዘለዉ ብዙሓት ሓይልታት ኣለዉ። እዛ ዘረባ እዚኣ ካድረታት ናይ ኣበበ ብዙሕ ሸር ዝገብርዋ ዘለዉ እዮም። ምናልባት ንዓታቶም ንክሕጉስ ኢሉ ዝበሎ ክኸውን ይኽእል እዩ። እቲ ዕላማ ናይ ሰብ እዚ እንታይ ምዃኑ ድማ ከረዳእኩም ስለ ዘለኹ ስምዕዎ እንታይ ይብል ክንምንታይ ንኤርትራዊ ኣመና ክስምዖ ዝኽእል ዘረባ ይዛረብ ከም ዘለዎን እዚ ነገር እዚ ድማ ከሕዝነና ወይ ከቆጣዕና ጥራይ ዘይኮነስ ክንሕርን ከም ዘለና ኣብ ሃገርና ዘለና መርገፂ ኣብ ሎሚ ዘይኮነሲ 50 ዓመት ድሕሪ ሕጂ ክንሓስብ ከም ዘለና ዘግብር ምክንያት እዚ And exactly that too. There are very few Eritreans left in Eritrea, possibly a bit about 2 million people, with a very low level of skills and education and qualifications to run a modern state in today's world, but military skills. ብዙሕ ህዝቢ ገዲፍዋ ኣብ ኤርትራ ውሑድ ህዝቢ ዘሎ ምናልባት ከባቢ 2 ሚሊዮን ህዝቢ ዘሎ ይብላ ስታቲስቲክስ ናቱ ካበይ ምንጭ ናቱ I don't know። ቀፂሉ እንታይ ይብላ ኣሎ ኣብ ኤርትራ ዓቕሚ ናይ ትምህርቲ ተተሪፉ ዘሎ ሰብ ሓደ ሞደርን ዝኾነ ሃገር ንከመሓድር ዓቕሚ ዘለዎ ኣይኮነን። ዝሕጂ እዚ ዝብሎ ዘሎ ኣመና ዘቆጥዕ ክኸውን ይኽእል እዩ ካብኡ ዝገድድ ግን ክብል እዩ because these are the plan እዩ ከቆጣዕካ ኣይኮነ ዘለዎ ንሃገርካ እንታይ ዓይነት መፃወድያ ኣብቲ ቦርድ ሩም ዝተሓቢዮም እንታይ ይዘራረቡን እንታይ ይማኸሩን እንታይ ይህቅኑ ከም ዘለውን ተፈሊጥካ ኩሉ ግዜ እንታይ ዝብላነ ታዛ ሓበር ዝበርትዐ ድርዕናትና ሓድነትና እያ ቅድሚ ሕጂ ከምኡ ኢሎም ተኣኪቦም መዓት ፕላናት ገይሮም ካብ 4 ክሳብ ሎሚ ኤርትራ ክትፅእ ዝኻለት ሓድነት ናይ ህዝባ እዩ። ስለዚ ኣብ ሓድነትካ እንዳክፈረካ ይትብል እዩ ዝነግረካ ዘሎ ኣብ ኤርትራ ዘሎ ህዝቢ ዓቕሚ የብሉን ሓደ ምዕቡል ዝኾነ ሃገር ንከመሓድር ስለዚ እንታይ ክኾን ኣለዎ እዩ ዝብል ዘሎ ስምዕዎ ማለት መሰከሕ እንዲዩ ግን ስምዕዎ So that is you know a huge challenge when we look post Isaias, and I think in an ideal world Ethiopia would carry the weight of transitioning Eritrea to modernity after Isaias, like West Germany did with East Germany after the reunification. And I'm not talking about the reunification of Eritrea to Ethiopia, not at all. I'm talking about friendly assistance to rebuild a broken country and a broken population. And so እንታይ ዝብል ዘሎ ማለት ከይተቆጣዕና ክንሰምዖ ዘለና ኣነ ርእሲ ኢለኩም ዝዓስቦ ርእሲ ትራሽ ዝኾነ ጓሓፍ ዝኾነ ርእሲ እንዲ ዘለዎ ምክንያቱ ናይ ብሓቂ ተዘረባናቱ ትርጉም ክልዎ እንተዝኽእል ታሪክ ናይ ህዝቢ ኤርትራ ከንብብ እዩ ዝግብኦ ነይሩ ግን ድሓን ንሱ ንግደፎ እንታይ ዝብል ዘሎ እዛ ቪድዮ ብብዙሕ ሼር ክትገብር ስለ ዝረኣኽዋ ትክክለኛ መረዳእታ ክህልወና ኣለዎ እንታይ ዝብል ዘሎ ምናልባት ኤርትራ ሰባ ውሑድ ስለ ዝኾነ ዓቕሚ ናይ ሃገር ምምሕዳር ወታደራዊ ዓቕሚ ናቶም ሓያል እዩ ዝብል ካብ ወፃኢ ግን መንግስቲ ናይ ምምሕዳር ዓቕሚ የብሎም እዩ ዝብል ዘሎ ሽዑ ስለዚ ነዚ ፀገም እዚ ነዚ ኣገዳሲ መድረክ ንምስግጋር ክትሕግዝ ትኽእል መን እያ ይብላ ኣሎ እስኪ ኢትዮጵያ ንኤርትራ ናብቲ ትደልዮ ዘላ ሞደርን ስቴት ንክትከይድ ኣብ ምስግጋር
ዝተሰብረት ሃገር ኤርትራ ማለት ዝተሰብረት ሃገር ዓቕሚ ዘይብላ ሃገር ንምሕጋዝ ዓብ ተራ ክትወስድ ትኽእል እያ ከም ኣብነት ሕጂ ብሓደ ክሓብራ ይብል ኣለኹን ግን ምብራቕ ጀርመን ምስ ምዕራብ ጀርመን ክትከውን ከላ ዝገበርዋ I mean who is he trying to fool ምብራቕ ጀርመንን ምዕራብ ጀርመንን ምስ ተሓዋወሰ ሓንቲ ሃገር እየን ኮይነን ሓንቲ ሃገር ኮይነን ድማ ይቕፅላ ኣለዋ ስለዚ ምዕራብ ጀርመን ምብራቕ ጀርመን ሓጊዛታ ኣይኮነን ጀርመን እያ ኮይና እንታይ ይብላ ኣሎ ሕጂ ኢትዮጵያ ሲ ንኤርትራ ሓጊዛ ሞደሬን ስቴት ንክትከውን ክትሕግዛ ኣለዋ ምናልባት ኣነ ሕጂ ነቶም ኤርትራውያን የሽክዕ ኣለኹ ኢሉ ኖ ብሓደኹን ወይ ፌደሬሽን ይብል ኣለኹን ግን በቃ ክትሕግዛ ኣለዋ 30 ዓመት ተቃሊስና እሞኻ ክሳብ ሎሚ ኣብ ገዳን ዕፅዋን ክንኣቱ ዝወረደን ዝገበረና ሃገርሲ ኣብ ምስግጋር ናይ ስርዓት ሃገርና ናብ ዲሞክራሲን ፍትሕን ንክትሰጋገርሲ ኢትዮጵያ ክትሕግዘኩም ትኽእል እያ እዩ ዝብለና ዘለኩም how ነዚስ ከመይ ጌርካ ከም ጥዑይ ሰብ ጌርካ ትቆፅሮ ማለት ጥዑይ ርእሲ ከምዚ ኢሉ ይሓስብ ትብል እዚ ኩሉ ናይ 30 ዓመት ዝነበረ ቃልሲ ምሳኻ ተቃሊሱ እሞ ሕጂ ውነትን ለትልውላውነትካ ክትሕዝ ኢሉ ንጎምሸትን ዝፍክር ዘሎ ሉላው መሬት ናይ ኤርትራ ክጎብጥ ኢሉ ንጎምሸትን ዝፍክር ዘሎ ሃክን ዝኮነ እንታይ ዝብል ዘሎ ኢትዮጵያ ሓላፍነት ተሰኪማ ንኤርትራ ናብ ዲሞክራሲ ወይ ከዓ ናብ ሞደርን ስቴት ንክትከውን ክትሕግዝ ትኽእል እያ ዝብለና ዘሎ እዚኣቶም እዮም ድማ እቶም ኤሊት ስኮላርስ ፕሮፌሰር ይዘይጂ ፕሮፌሰር እዮም ዝብልዎ ዘለዉ ብዛዕባ ቀርኒ ኣፍሪቃ ድማ ሓያል ኣፍልጦ ከም ዘለዎ እዩ ዝነግር man it's crazy ግን it is what it is ንተጋሩ ቁማር ኢሉ በሊዕዎም ናይ ቃልሲ ናይ ትግራይ ማለት ከም ሓደ ትግራዋይ እንደዚ ቃልስ ነይሩ ናይ ትግራይ ስለ ዝሞተ እዩ ሕጂ ሞት ናይ ኤርትራ ዝደሊ ዘሎ ኣጋጣሚ ግን ኣጋጣሚ ዘይኮነስ ኩሉ ግዜ ክፈሽል ምዃኑ ፍሉጥ እዩ ዝሕርቕ ምክንያቱ የብልና ምክንያቱ እዞም ሰባት እዚኣቶም ሓሳቦምን ድሌታቶምን ተነጊሮምካ ክትልብም ጥራይ ዘለካ ክትገርሕ ጥራይ ዘለካ እንታይ ፕላን ይግበረልካ ኣሎ ኩላ እዛ ኣብ ኤርትራ ዲሞክራሲ ዝደሊ ትብላካ ዕላማ እንታይ ምዃኑ ኢና ንርኢ ዘለና left and right ብፀጋምን የማን እዚያት ኣጀንዳ ናቶም ስምዑ ሕጂ እንታይ ክብል እዩ broken political system with people who have an interest and have a knowledge of Eritrean society. And who has a knowledge of Eritrean society? Tigrayans and Afars. So those will be the natural stepping stones to help build, so to say. And it ተጋሩን ኣፋርንሲ ሃገር ንምህናፅ ክሕግዙና ይኽእል እዮም let me tell you ትግራይ እንታይ ኮይኖም ኣለዉ ዓፋር እንታይ ኮይኖም ኣለዉ ኢትዮጵያ እንታይ ክኾን ኣሎ and in contrast ኣብ ኤርትራ ድሌትካ ክትብል ትኽእል ኢኻ ግን ኣብ ኤርትራ እቲ ዝበለፀ ዘሎ እንታይ እዩ ኤርትራዊ ንሓትሕዱ ይቃተል የለን ክቃተል እውን ድሌት የብሉ ኣብ ኩሉ መድረክ ድማ ዘበነ መለስ ዜናዊ ኢህደግ ንኤርትራ ብረት ወሲዱ እዕጢቑ ኪድና ዓድኹም ቅተሉ ምስ በሎም መብዛሕትኦም ሰብ ክቃለሱ ይደለዩ ምክንያቱ at the end of the day ኣሕዋቶም ስድሮም ክቀትል ዝደሊ የለን ከይተበገሰ ይትመውት ሓደ ሓደ ዝተሸጡ ከይዶም ኣብኡ ዝኾነ ክገብሩ ክፍትኑ ክእል እዮም ዝበዝሐ ሰብ ግን ኣይስዕቦም እየ that's why ድማ እቲ ኩሉ ናይ ረጂም ቼንጅ ንሰብ ምስ ኣውፃእኻ ዝፍተን ዝነበረ ተስፋ ዝቆረፀ ኤርትራዊ ዋላ እቲ ዝዓበየ ፖለቲካዊ ፀገም ኣለኒ ኢሉ እንተመፀ ኣብ መወዳእታ ንሃገሩ ንህዝቡን ንስድራ ንሓውን ወዲ ሓወቡን ወድኩን ወዲ ዓዱን ቀቲሉ ፖለቲካዊ ለውጢ ከምፅእ ድሌት የብሉ እቲ ዘሎ ኩነታት ቀሲሉ ክቅያር ከም ዝኽእል ዓቕሊ ጌርካ ክስገር ዝኽእል ፈተና ምዃኑ ተረዲይዎ ክንደምንታይ ዘይዕጋብነት ብገለን ክህልዎ ይኽእል ኣብ መወዳእታ እቶም ፀላእቲ ናቱ ኣብ ንሓትሕዱ ኢትዮ እሞ ንሓትሕዱ ክቃተል ንሓትሕዱ ክጨፋጨፍ ዝደልይዎ ዝነበሩ እኮ ኣብ ኢትዮጵያ ንሪኦ ኣለና ንኣምሓራ ንፋኖ ኣንፃር ምልሻ ኣምሓራ ጌርካ ምጥፋእ ንትግራይ ሓራ መሬትን ህወሓትን ቲዲኤፍን ኢልካ ንሓትሕዱ ምጥፋእ ንኦሮሞ ሸነን ስፔሻል ፎርስ ናይ ኦሮሞ ኢልካ ምቅታል ንሶም ኣልከሙ it's the same playbook ነዚያ playbook እዮም ኣብ ኤርትራ ክገብርዋ ዝደልዩ ዘሎ ስለዚ እቶም ኣብ ዓዶም ነታ ክልል እውን ከመሓድሩ ተሸጊሮም ዘለው ህዝቢ ንኤርትራ ሃገር ኣብ ምዃን ክሕግዝዋ ክኽእሉ እዮም ክብለካ ከሎሲ ናይ ጥዕና ጌርካ ይትወስዶን ኢኻ ግን let's entertain them እቲ ሓሳብ ናቶም ሰሚና ዝፅቡቕ ነገር ኣነ ኩሉ ግዜ እንታይ ዝብል ፀላእትና ድሌታቶም ስለ ዝነግሩና መለበሚ ዝኾነና ዘሎ መለበሚ ነይግበርካ መለበምን ነይኽላእካ ኢሎም ለባማታ ቦታትና ድማ I don't know, it might happen, but then it is under a different political dynamic. You know, one thing is if Isaias dies in office by medical or age conditions. Another thing is if he's pushed out by Ethiopia. Those two are very two different scenarios on how post-Isaias Eritrea will look like. ከም ትሪእዎ ዘለኹም ፕሬዚደንት ኢሳያስ ይኹን ካልኦት መራሕቲ ሕጊ ተፈጥሮ ስለ ዝኾነ ሓደ መዓልቲ ክሓልፍ እዮም ኣትሊስት ትምኒት ናይ ዝበፅሐ ኤርትራዊ እንታይ እዩ እቲ ኩነታት እዞም ኩሎም
ሽላን ቆሊባን እዛ ኩላ ተንኮለኛ ተንባሕቆ ዘላ እዚኣ ስለ ዝኾነት and I think ነዚኣ ትጠፍኦም እያ ይብልኒ I really hope the smoothest transition ever ክገብሩ ዝኻንታዩ ኮለ ጌና ንኩሉ ቦታ ንናቱ ኣትሒዞሞ ዝኾነ ይኹን ሓጓፍ ናይ ስልጣን ከም ዘይፍጠር ምክንያቱ ኩሎም ተምፀላእቲ ናይ ኤርትራ ናይ ርሑቕን ናይ ቀረባን ዓበይቶምን ንኣሽቶምን ፀለምቶምን ፃዓዶምን everybody ዝፅበያ ዘሎ እዛ ጌም እዚኣ ኣብቲ ምስግጋር ናይ ስልጣን ዕግርግር ሕንፍሽፍሽ ፀገም ህልቂት ሞት ነታ ሃጓፍ ተጠቂምካ ድማ ንምጥፋእ እቲ ዝበለፀ ነገር ግን ኤርትራ ኣጋጢሙ ዘሎ እታ ናይ ኤርትራ ከተጥፍእ ትደሊ ዝነበረት ሃገር እቲ ዝኸፍአ መልክዕ ናይ ጥፍኣት ይመፃ ስለ ዘሎ እቲ ንኤርትራ ከጥፍእ ዝፅዕር ዝነበረ ማሕበረሰብ ዓለም ኣሜሪካን ኤውሮጳን ማለት እዩ ንባዕሉ ኣብ ዝኸፍአ ዓዘቕቲ ስለ ዘሎ ኣብ ዝበለፀ ግዜ ኢና ዘለና ሬላቲቭ ክትሪኦ ከለኻ ስለምንታይ ከምኡ ይብል ከም ዘለኹ ድማ ከረዳኩም እየ ነዚ ትራሽ ሄድ ዝኾነ ሰብ ግን ሓሳቡ ሰሚዕና ኣለና መምሃሪ ድማ ኮይንና ኣሎ U.S. Secretary of State Marco Rubio has spoken with Russia's Foreign Minister Sergei Lavrov about next steps towards a resolution of Russia's war against Ukraine. And the conversation comes ahead of an expected meeting between the U.S. and Russian presidents Donald Trump and Vladimir Putin in Hungary. That meeting was arranged during a phone call between the two leaders last week. Speaking to journalists on board Air Force One on Sunday, Mr. Trump outlined some of his ideas for how a ceasefire could be achieved. We think that what they እንታይ ኢና ንርኢ ዘለና ዶናልድ ትራምፕ ምስ ፑቲን ክራኸቡ ምዃኖም ኣበዮም ክራኸቡ ኣብ ሃንገሪ ቡዳፔስት ማለት እዩ እዚ ርክብ እዚ ድማ ንኤውሮጳውያን ሓውሲ መርድእ ኮይኑ ይመፅዎም ዘሎ እዚ ኻ እንታይ ዘርኢ ዘሎ ፑቲን ኣብ ዝሓለፈ እዋን ኣብ ኣሜሪካ ምስ ናይ ዩክሬን መራሒ ቮሎዲሚር ዘለንስኪ ተራኺቦም ከም ዝነበሩን እቲ ርክብ ፅቡቕ ከም ዝነበረ ኣብ ሚድያታት ተነጊሩ ነይሩ እቲ ሓቂ ግን ኣብቲ ርክብ ልክዕ ከምቲ ቅድሚ ሕጂ ዝነበረ ባእሲ ከም ዘጋጠመ እዩ ዝንገር ዘሎ ውፅኢት ናቱ ድማ ዶናልድ ትራምፕ መደቡ ቀይሩ ከም ዘሎ ኣብ ዩክሬን ነቲ ኩነታት ንዩክሬን እንታይ ከም ዝበላ ድማ ኣብ ዝስምዑ ዘገርም እዩ New reporting from what happened behind closed doors with President Trump and President Zelensky during their hours-long meeting today that ended with the president calling for a ceasefire again and providing no new weapons that Ukraine was seeking. Sources described today's White House meeting as tense, frank, and at times uncomfortable, according to the reporting from me and my colleague Kristen Holmes. After that meeting ended, we saw the president come out and call on Russia and Ukraine to stop the war. እዚ ርክብ እዚ መጀመርያ ክጅምሩ ከለዉ ብቪድዮ ሬከርድ ዝኾነ ርኢና ነርና ፅቡቕ ምርድዳእ ክህሉ ከም ዝኽእል ዘአንፍት ኩነታት ነይሩ እቲ ሚድያ ድማ ኣሜሪካ ዶናልድ ትራምፕ ምስ ዘለንስኪ ፅቡቕ ርክብ ክገብር ከም ዝኽእል ኢሎም ይዛረቡ ነይሮም የግዳስ ኣብቲ ውሽጢ ከምዚ ሕጂ ዝብልዎ ዘይኮነ ሲኤንኤን ፀኒሖም ባዕሎም ዘውፅዎ ሓበሬታ ስምዕዎ እቲ ስቶሪ ከመይ እቲ ታሪክ እቲ ዛንታ ከመይ ኢሎም ከም ዝቀያየርዎ Trump is now, once again, after that call, coming to Putin's defense, telling Zelensky in a meeting that reportedly turned into a shouting match that Putin would destroy his country if he didn't agree to ending the war on Putin's terms. Even tossing aside maps like this one showing the front lines of the war, saying enough of that. Now, this is according to the... እንታይ እዮም ዝብሉ ዘለዉ ኣብቲ ዘለንስኪን ትራምፕን ምስ ተራኸቡ እንታይ ኢልዎ ኣሎ እዚ ፑቲን ዝሓተካ ዘሎ ሕራ ኢልካ ተቐቢልካ ዲል እንተዘይጌርካ ፑቲንን ራሽያን ሃገርካ ካብቲ ዘላቶ ንላዕሊ ኣብ ደልሃመት ክእትውካ እዮም ስለዚ ሓፍኮፍ ገዲፍካ ኣብዚ ጠራዕራዕ ናይ ኤውሮጳውያን ገዲፍካ ምስ ፑቲን ኮፍ ኢልካ ተወሲዱ ዘሎ መሬት ተወሲዱ ይበዓል ፈልጥ ተወዲዩ ይስንዑ ክትመልሲ ዓቕሚ የብልካ ንሕና ድማ ክንሕግዘካ ይንኽእል ኢና ስለዚ ነቲ ዘሎ ኩነታት ተቐቢልካ እቲ ቀይሕ ትሪእዎ ዘለኹም ራሽያ ተቆፃፂራቶ ዘላ ምዃናን እቲ ካልእ ድማ ንዑ ድማ ራሽያ ወሲዳ ኣብ ትርክብ ቡጌሮም ክውዱ ከም ዝኾኑ ዶናልድ ትራምፕ ድማ ነዚ ከም ቅቡል ጌርካ ወሰዶ እዩ ዝብሎ ዘሎ ኤውሮጳ ብግምጣሉ ክፅለሉ ደልዮም ኣለዉ ምክንያቱ ኤውሮጳ ዶናልድ ትራምፕ ሓጊዝዎም ንከትሕንዋ እምበር ኣብ ከምዚ ዓይነት ዲል ንክትበፅሕ ኣይደልዩን እዮም ነይሮም ስለዚ ነቲ ኩናት ናይ ዩክሬን ኤውሮጳውያን ከመይ ጌርካ ተናውሖ ነቲ ኩናት ጥራዮም ዝሓስቡ ዘለዉ ሶ ማች ሶ እቲ ኩነታት ክሳዕ ክንደይ ከቢድ ከም ዘሎ ፑቲን ኣብዚ ሕጂ ክግበር ተባሂሉ ዘሎ ኣኼባ ንክመፅእ መንገዲ ዓፅዮም ከም ዘለዉ ኢና ነግር እዮም ዛረቡ ዘለዉ ከረየኩም እየ ፅንሕ ኢለ ስለዚ እቲ ኩነታት እንታይ ከም ዝመስል ዘሎ ብድሕሪ መጋረጃ ኢና ንርኢ ዘለና New explosive reporting from the Financial Times' Max Seddon, a regular here on the show who will be out front in just a moment. But in Moscow tonight, it's a celebration of Trump's once again backing Putin. And it doesn't get more direct than this. I mean, just listen to this clip from Russian state TV that was uncovered by journalist Julia Davis.
Putin understands Trump all too well. Trump doesn't understand Putin. Putin can manipulate him very well and lead Trump by his nose. Well, Russian state TV has some grounding in this. I mean, 27 days ago. Understands Trump. እንታይ ሲኤንኤን እንታይ የምፅለው እስከ ሃገራዊ ቴሌቪዥን ናይ ራሽያ ጋዜጠኛታት ዝዛረብዎ ዘለዉ እዮም ኣምፂኦም ዘጉርዑ ዘለዉ እንታይ እዮም ዝብሉ ዘለዉ ሃገራዊ ቴሌቪዥን እቶም ጋዜጠኛታት ናይ ራሽያ ፑቲን ንዶናልድ ትራምፕ ከም ከብዲዱ ይፈልጦ ስለዚ ከም ከብዲዱ ስለ ዝፈልጦ ይፃወተሉ ኣሎ ወይ እውን ማኒፑሌት ክገብሮ ቀሊል እዩ ንፑቲን ብግምጣሉ ዶናልድ ትራምፕ ንፑቲን ኣይፈልጦን እዩ ስለዚ ይፈልጦ ኔክስት ስጉምቲ ናይ ፑቲን እንታይ ምዃና ስለ ዘይፈልጥ ኣብቲ መፃወድያ ናይ ፑቲን ኩሉ ግዜ ምስ ኣተወ እዩ ኢሎም ይዛረቡ ኣለዉ እዚኣ ድማ ነቲ ሊበራል ሚድያ ከተፀልሎም እያ ትደሊ ምክንያቱ ካብ 2016 ጀሚሮም ክሳብ ሕጂ ዶናልድ ትራምፕ ፑቲን እናተፃወተሉ ዝነብር ባምቡላ ገይሮም እዮም ዝወስድዎ ንሱ ድማ ብሰንኪ እዛ ዝብልዎ ዘለዉ መመሊሱ ኣንፃሮም ነቲ ሊበራል ሚድያ ንዑ ንምዕናው ነቲ ሊበራል ዲሞክራሲ ንምዕናው እዩ ዝሰርሕ ዘሎ እዩ ዝበሃል ስለዚ ኩሉ እቲ ንሪኦ ዘለና መን እዩ እቲ ብብልሒ ዝፃወተሉ ዘሎ ነቲ ገይም መን ይኸ ኣብቲ መፃወድያታት ንኣተወ ዘብል ዘሎ ምስ ቻይና እውን ፅንሕና ክንሪኦ ኢና ተመሳሳሊ ገይም ኢና ንርኢ ዘለና ናይ ብሓቂ ዘገርም እዩ ኣሜሪካ ድማ ኣብ ኣዝዩ ተመቃቂላትሉ ዘላ ደረጃ ኣብ ዝኾነ ይኹን ነጥቢ ክሰማምዑ ይክእሉን እዮም ዴሞክራትስን ሪፓብሊካንስቶም ፖለቲከኛታት ኣብ ሓንቲ ነጥቢ እዮም ዝረዳዱ ዳርጋ ኣብዚ ኩሉ ዘሎ ኣብ ሓንቲ ነጥቢ ጥራይ ክረዳዱ ኢኻ ትሪኦም ክልቲኦም ወገናት መጋበርያ ናይ እስራኤል ስለ ዝኾኑ ኣብ ጉዳይ ናይ እስራኤል ንእስራኤል ንምሕጋዝ እዮም ዝረዳዱ ካልእ ዘረዳዶም ነጥቢ የለን ኣብ ናይ ሃገሮም ረብሓ ሃገሮም ንምክልኻል ሃገሮም ንምልማዕ ህዝቦም ንምርዳእ ኣይሰማምዑን እዮም ትንኮ ደሰማምዖም ነጥቢ እንተሎ ንእስራኤል ንምሕጋዝን እስራኤል ንምክልኻልን ክኾን ከሎ ዲሞክራሲ የለ ሪፓብሊካን ኩሎም ንእስራኤል ጥራዮም ዝብሉ እዚ ድማ ዘገርም እዩ ኣብዚ ሕጂ እቲ ናይ ፑቲን ክንዲ ምንታይ ኣብ ውሽጥና ኣትዩ ተፃዊትልና ዝብል ዘረባ ብተደጋጋሚ ንሰምዖ ዘለና ኢና ኤውሮጳ እንታይ ሒዛ ተሪፋ እንድሕር ኢልና ድማ ንስማዕዮም ዳሃል It's already taken by Russia. You leave it the way it is right now. They can negotiate something later on down the line. But I said, cut and stop at the battle line. Go home. Stop fighting. Stop killing people. እንታይ ዝብሎም ዘሎ ዶናልድ ትራምፕ መሬት ተወሰደ ተወሲዱ እዩ ተወዲ እዩ ስለዚ ተወሰደ ኣብ ዘለኻዮ ሕጂ ጠጠው ኢልካ ኣብ ጣውላ መፂኻ ውግን ዕግርግርን ፈቲሕኩም ሓደ ገገዙ ከይዱ ሰላም ከስተማቕር እንተዝከኣል እዩ ዝብሎም ዘሎ እዛ ዘረባ እዚኣ ንኤውሮጳ መርዲ Stop killing people. Well, that talk about stop freezing the battle where it is coincides with Russian talking points. Reports suggest Vladimir Putin wants a final deal that involves changes to some of the front lines. Now, Moscow would reportedly be willing to give up small areas of the two southern frontline regions, Kherson and Zaporizhia, shown here in yellow. In exchange, he wants full control of the eastern Donbass region, which ኣብዚ ድማ እንታይ ዝበሃል ዘሎ ድሮ ቅድሚ ትርክብ ዝውረ ዘሎ ዘረባ ራሽያ ኣብቲ ታሕተዋይ ዘሎ ብጫ ገለገለ ካብቲ ኬርሶን ዝበሃል ዘሎ ከምኡ ድማ ካብተን ክልተ ብጫ ዘለዋ ገለ ክፋል ንዩክሬን ሂባ ኣብቲ ዶኔስክ ዝበሃል ዘሎ ኣብቲ ዶንባስ ዝበሃል ዞባ ተሪፍዎም ዘሎ ቦታታት እቲ ድምቕ ዝበለ ሃሳስ ቀጠልያ ትሪእዎ ዘለኹም ንሱ ንዑ ወሲዱ ንዑ መተካታክብ ምክንያቱ እዚ ዶንባስ ኤርያ ዝያዳ ዝደልይዎ ዘለዉ እዩ ልምዑን ኣደነ ራሻውያን ካብ ዝቕመጡ መበቆር ራሻውያን ካብ ዝቕመጡሉ ቦታ እዩ ዝበሃል ኣብ ዩክሬን ኮይኑ ስለዚ ነዚ ቦታታት እዚ ኔጎሽየት ክገብር ከም ዝኽእል ይነግር ኣሎ ኣብዚ ቡዳፔስት ዝግበር ዋዕላ ድማ እቲ ስምምዕ ክብፃሕ ከም ዝኽእል እዩ ዝንገር ዘሎ ስለዚ ናበይ ክኸይድ እቲ ጉዕዞ ብሕጂ ክረአ ኣብዚኻ እንታይ እዮም ዝብሉ ዘሎ Mr. Trump relayed those demands to Ukraine's President Volodymyr Zelensky when they met at the White House on Friday. According to the Financial Times, their meeting descended into a shouting match several times, with Mr. Trump reportedly warning Ukraine's president that if he didn't accept, his country would be destroyed. ስለዚ ከምዚ ንሪኦ ዘለና ኣብዚ ርክብ እዚ ነይሩ እቲ ባሲ ኣብ ብዙሕ ኣጋጣሚታት ከም ዝተባእሱ እዩ ዝንገር ዘሎ ግን ኣት ኤንድ ኦፍ ደ ዴይ ከምዚ ንሪኦ ዘለና ናብ ዩክሬን ናብ ትኸደ የብላን ወይ እውን ናብ ተብሎ የብላን ምናልባት ኤውሮጳ ነዚ ጉዳይ እዚ ብኸመይ ይዕዘብዎ ኣለዉ ፑቲን ከንታይ ክኸውን ኔክስት ስቴፕ ናቱ ናይ ኤውሮጳ እስክንስማዕ We also to adopt the 19 package of sanctions. Unfortunately, not today, but we have also a leaders meeting coming up in Thursday. And then, what more can we do also regarding the shadow fleet? We are discussing with the member states how to better coordinate our actions regarding the shadow fleet. Then, of course, the Middle East, the ceasefire.
እዚኣ ትሪእዋ ዘለኹም እታ ካያ ካላስ ፎሬን ሚኒስተር ናይ ኤውሮጳ ሕብረት እያ ካካ ኢሎም ኣለዉ ገሊኦም ካካ ካላስ ኢሎም ኣለዉ እንታይ ትብል ዘላ መበል 19 ዙር ናይ እገዳ ንክንገብር ኢና ንጓየ ዘለና ከምኡ ድማ ነተን ሻዶው ከምዚ ሕቡኣት መራኽብ ናይ ነዳዲ ናይ ራሻ ዘንቀሳቐሳ ንዓን እውን ተሓባቢርና ከመይ ጌርና ጉዕዞናተን ነኽብዶ ወይ እውን ንቋፀሮ ወይ እውን ንእግዶ ኣውታት ኢና ንጎይ ዘለና ብዙሓት ሰባት ነዛ ቪድዮ ፖስት ኣብ ምስ ገበረት ኣብ ኤክስ ኢሎማ 18 ግዜ እገዳ ጌርኪ ንራሻ ከተውድቕያ እንተዘይክኢልኪ መበል 19 እንታይ ለውጢ ከምፅ እዩ ብግምጣሉ እቲ 18 እገዳ ዝገበርክዮ ቁጠባ ናይ ኤውሮጳ ዝርምስ ዘሎ ዝርዳእክ እንተኮይኑ ኣለ ወላ ሓደ ዝድግፋ ይሰምዐኒ ኢኻ ፀርፊ እዩ ኣይ ዶንት ኖ ነቲ ኣካውንት እቲ ክትሪኦ ይትኽእልኒ እያ ጥራይ ዝብላኒ ኦፍኮርስ ኣብ ኤክስ ብዙሕ ፀርፊን ኔጋቲቪቲን ስለ ዘሎ ከም ንቡር ክትወስዶ ትኽእል ኢኻ ግን ናይዚኣተን ናይዚኣ ይኹን ናይታ ፕሬዚደንት ናይቲ ኮሚሽን ፖስት ክገብሩ ከለዉ ዝስዕቦም ፀርፍን ውርደትን ካላርሲ ኢትስ ክሬዚ ስለዚ እንታይ ኢና ንርኢ ዘለና ኤውሮጳ ጠቕላላ ኣብቲ ጣውላ ኣይተዓደሙን ኣለዉ ኣብዚ ኩነታት እዚ እንታይ ክገብሩ ይፍትኑ ኣለዉ ነዚ ኣብ ቡዳፔስት ክግበር ዝኽእል ዋዕላ ናይ ፑቲንን ዶናልድ ትራምፕን ክዕንቅፍዎ ይፍትኑ ኣለዉ እንታይ ክገብሩ ይኽእሉ ፎር ኤግዛምፕል for a summit with US President Donald Trump. Now, Putin may have to take a major detour to reach Budapest, and this is because EU airspace remains closed to Russian aircraft under the current sanctions. ስለዚ እንታይ እዮም ዝብሉ ዘለዉ ፑቲን ናብዚ ቦታ እዚ ክመፅእ እንተኮይኑ እንታይ እዩ ክገብር ዘሎ ቤንጌሪ ክመፅእ ዘሎ ምክንያቱ ክላ ኣየር ናይ ኤውሮጳ ተረጊፁ ንነተንያሁ ወላ ሓንቲ ክገብሩ ዘይክእሉ ዝነበሩ ንራሽያ ክዓፅዎ ስለ ዝኽእሉ እቲ መንገዲ ካብ ሞስኮ ተበጊሱ ናብ ቡዳፔስት ክመፅእ እንተኮይኑ ብዙሓት ሃገራት ኤውሮጳ ክረግፅ ኣለዎ ምክንያቱ እቲ ፃዕዳ ዘሎ ዩክሬን ናይ ኩናት ቦታ ስለ ዝኾነ ኩናት ቦታ ቡ ክሓልፍ ኣይክእልኒ እንተኾነ ነዚ መንገዲ እዚ ፖላንድ ይኹን ቤላሩስ ገለ ንቤላሩስ ይኹን ንቤላሩስ ማለት እቲ ሃገር ምስ ራሽያ ያሳፀገም ኣይበነበራን ግን ፖላንድ ስሎቬንያ ክረግፅ ተኮይኑ ግን ፖላንድ ከተፍክር ኣይትኽእልኒ እያ ስለዚ መንገዲ ካልእ ክደሊ ኣለዎ ነቲ ካልእ መንገዲ ድማ ኣዝዩ ከቢድ ክኸውን ከም ዝኾነ እቲ ጉዕዞ እዮም ዝብሉ ዘለዉ I really hope ካልእ ፀገማት እውን ኣይፍጠር ንኸውን ስለዚ ከምዚ ኢሉ ኮሊሉ ነዚኣ እውን ኣይትኸውን ኢሎም ብኢራን ብቱርኪ ብገለ ረጊፁ ምስ ራሽያ ፅቡቅ ዝምድና ብዘለዎን ሃገራት ተረጊፁ ክኸውን ከም ዝኽእል እቲ ጉዕዞ ረይዎ እቲ ክኸውን ዝኽእል ዝበሃል ዘሎ ብኢራን ጌርካ ተርክ ረጊፅካ ማእከላይ ባሕሪ ገለ ጌርካ ክብፃሕ ዝኽእል ምዃኑ ኢና ንርኢ ዘለና እዚ ከዓ እንታይ ዘርኢ ኤውሮጳ ነቲ ርክብ ንኸየጋጥም እውን ክንምንታይ ብድሆ ትገብር ከም ዘላ እዚ ድማ ስለምንታይ ኣብ ቡዳፔስት ይገብርዎ ኣለዉ ንምዃኑ እውን ኣዝዩ ከቢድ ይኸውን በቲ ኮይኑ በቲ ኣሜሪካ ስለትመፅእ ዘላ ኤውሮጳውያን ክገብርዎ ዝኽእሉ ፈተና ከቢድ ክኸውን ዝኽእል ሓንቲ ኣብዚኣ ነዛ ቪድዮ ክቅርብ ቀሪባ ከለኹ ሓንቲ ዘጋጠመት ምስዚ ኩነታት እዚ ትተሓዝ ኣይትተሓዝን ርግፀኛ ኣይኮንኩን ግን እንታይ ኣጋጢሙ ኣሎ ይብሉ ኣለዉ ኣብ እዚ ሃንጋሪ ኣብቲ ሃንጋሪ ዝበሃል ኣንጋዲ ሃገር ነዳዲ ካብ ራሽያ እንዲድወስድ ዘሎ ክሳብ ሕጂ ሪፋይነሪ ቦታ ብፍሉይ መጥቃዕቲ ከም ዝተቃፀለ ይንገር ኣሎ መን ገይርዎ ዝገልፅ ሓበሬታ ይረኹን ግን ምናልባት ነቲ ርክብ ንምዕንቃፍን ንምስንባድን ዝገበርዎ ክኸውን ይኽእል እዩ ዝብል ኤውሮጳውያን ነዚ ርክብ እዚ ንምዕንቃፁ ብዙሕ ፃዕርታት ይገብሩ ከም ዘለዉ ግን ኣብ ቁፅፅሮም ከም ዘይኮነ ድማ ንርኢ ኣለና ስለዚ ኣብ መንጎ ራሽያን ኣሜሪካን ዝግበር ዘሎ ኩነታት ንሪኦ ኣለና ከምቲ ቅድሚ ሕጂ ዝተገበረ ብዙሕ ፈተነታት ከምኡ ኢሉ ክድግስ ወይስ ሓድሽ ፍረ ከምፅ እዩ ንግዜ ንገድፎ ኮይና ናብ ቻይና ድማ ክንሰግር ምስ ቻይና ዝግበር ዘሎ ድማ መመሊሱ እናቐፀለ ዝኸይ ዘሎ ኩነታት ኢና ንርኢ ዘለና what's going on ዶናልድ ትራምፕ ምስ ቻይና ድማ ኣብ ዓቢ ግጥም ከም ዘሎ ዝፍለጥ ኮይኑ እቲ ዝግበር ዘሎ ግጥም እንታይ ክገብርዎ ይኽእሉ ወይ እውን እንታይ ኣስተዋፅኦ ከምፅእሉ ይኽእሉ እቲ ናይ ንግዲ ኩናት ድማ ብዓብዪ ኣብ ዝቕፅለሉ ዘሎ what is going to happen ዓለም ምሉእት እያ ትፅበ ዘላ ምክንያቱ እቲ ንሪኦ ዘለና ኩነታት እንድሕሪ ዝኾነ ነገር ዘይተገይሩ እቲ ናይ ቁጠባዊ ቅልውላው ዝቕፅል ዘሎ ክቕፅል ስለ ዝኾነ ብዙሓት ሃገራት ድማ ገለ ዶናልድ ትራምፕ መፍትሒ ከምፅእ ይፅበይዎ ኣለዉ እንተወሓደ እቲ ማርኬትስ እቲ ዕዳጋታት ይፅበለካ ብኡ ዝኾነ ይኹን ለውጥን ከምፅእ እንዳ ዶናልድ ትራምፕ ድማ ከም ወትሩ መብፃዕታት ናቱ ይህብ ኣሎ ወይ ውልሲ እንታይ ከጋጥም ከም ዝኽእል ሓንቲ ከርየኩም እያ ኣብዚ እንታይ እዮም ዝብሉ ዘሎ ኣብዚ ጉዳይ ድማ ንዶናልድ ትራምፕ ንስማዕ ኢላ Very respectful of us. They're paying tremendous amounts of money to us as in the form of tariffs. As you know, they're paying 55%. That's a lot of money. They never were paying anything over years and years and years. But they were like anybody else. A lot of countries took advantage of the U.S. They're not taking advantage anymore. No, China's paying 55% and a potential 155%
come November 1st unless we make a deal. And I'm meeting with President Xi. We have a very good relationship. We're going to be meeting in South Korea in a couple of weeks. And we'll see. እንታይ ዝብል ዘሎ ምስ ፕሬዚደንት ሺ ክራኸብ ስለ ዝኾንኩ ኣብ ደቡብ ኮርያ ናይ ኤፓክ ዝበሃል ኣኼባ ስለ ዘሎ ኣብኡ ክንራኸብ ኢና ምስ ጽቡቕ ዝምድና ስለ ዘለና ምቅራብ እውን ስለ ዘለና ነቲ ፀገም ክንፈትሖ ንኽእል ኢና ኣብ ርግፅ ቻይና ብዙሕ ገንዘብ እያ ትኸፍለና ዘላ 55% ታሪፍ ኣውሪድና ኣላ ስለ ዘለና ኣሜሪካውያን እንኳ ዝኸፍልዎ ዘለዎ ግን ቻይና እያ ትኸፍለና ዘለና እያ ዘላ እዩ ዝብል ንሱ ምክንያቱ ታሪፍ ኣሜሪካውያን እዮም ዝኸፍልዎ ኣብ ልዕሊ እቲ ኣሜሪካዊ ተጠቃሚ ዝወርድ እቲ ታሪፍ እምበር ቻይና ኣይኮነን ትኸፍሎ በዚ ኮይኑ በቲ ዲል ክግበር ከም ዝኽእል እዩ ዝህብ ዘሎ ነቲ ዕዳጋታት ኮንፊደንስ ንምሃብ እዩ ንምንታይ እውን ከም ዝብል ዘሎ ዶናልድ ትራምፕ ስቶክ ማርኬት ክወድቕ ኣይደልን እዩ ስቶክ ማርኬት እንተደዕርይዎ ክሳራታት ኣብ ጅቡን ኣብ ቁጠቡን ኣብ ሃብትናቱን ክመፅእ ስለ ዝኾነ ብዝኾነ ይኹን መንገዲ ምስ ቻይና ተረዳድዩ ነቲ ኩነታት ዝግ ከብሎ ከም ዝኽእል እዩ ዝንገር ዘሎ ወልሲ እቲ ኩነታት ገና ዝተወደ ነገር የለን ምስ ቻይና ግን ኣብ ምፍጣጥ ኣለዉ ኣሜሪካውያን ከንታይ ይብልዎ ኣለዉ Feels like a punishment. You wake up already behind, you go to work just to stay broke, and you watch the cost of everything rise while your paycheck doesn't move an inch. Groceries are a luxury, rent is robbery, healthcare is a joke, and somehow we're the ones blamed for not budgeting better. People are working 2-3 jobs and still choosing between food or gas. Families are crammed into apartments because buying a house became a fantasy. You can't afford to get sick, you can't afford to rest, you can't ኣሜሪካውያን መነባብሮ ኣዝዩ ከቢድና ኣሎ እዮም ዝብሉ ዘለዉ ክልተ ስራሕ ተለሰ ስራሕ ሰሪሕና እውን መነባብሮ ይከኣልና ኢና ኣለና እቲ ቁጠባ ፅቡቕ ኣሎ ስትሮንግ ኢኮኖሚ ዘሎ እናተባሃልና ንንገር እንታይ ከም ንገብር ግን ጠፊና ኣሎ ሕክምና ፈፂንካ እቲ ሄልስ ኬር ዝበሃል የለን ዳርጋ እቲ ጆክ ይብላ ኣሎ እስቤዛታት ኣዝዩ ከቢሩ ከም ዝደለኻዮ ክትገዛ ይትኽእል ኢኻ ስራሕካ ፍጹም ወሰኽ ዘይብሉ ዕብየት ዘይብሉ ምንሃር ናይ ዋጋታት ጥርዚ ደሞዝና ግን ፍጹም ነቕ ዘይብል ስለዚ ንሕና ከም ሕማቃት ንቁፀር ንሕና ከም ድኹማት ንቁፀር ምክንያቱ ለይቲ መዓልቲ እንትሰርሕ እቲ ህይወት ግን ለውጢ ዘይብሉ ከምዚ ዓይነት ቪድዮታት ናይ ኣሜሪካውያን ኣዝዩ ብዙሕ እዩ ኣሜሪካውያን ዘለዎም ዝያዳ ነዚ ነገራት እዚ ኮንፈርም ክትገብሮ ትኽእሉ ካናዳ ከምኡ ዩኬ ከምኡ ኤቭሪዌር እዚ ዓይነት መረረ እዚ ዓይነት ናይ ተስፋ ቁርፀት ዘረባ ኣብ ኩሉ ኢኻ ትሰምዖ ስለምንታይ እቲ ኩነታት እቲ ቁጠባ እናተቀያየረ ይመፅእ ስለ ዘሎ ሰብ ዝሰርሕ እንተሰርሐ ብፍላይ እቲ ምንሃር ዋጋታት ንሪኦ ኣለና ኣብዚ ዝሓለፈ 5 ዓመት ቀደም ዋጋታት ኣዝዩ ብዘገምታይ ዝውስኽ ነይሩ ተወሲኹ ማለት እዩ ካብ ኮቪድ ዝመፅእ ግን ዋጋታት ፅዒሉ ይውስኽ ዘሎ ሓደ ግዜ ኣነ ዘይገዝኦ ዝነበርኩ ነበር ንኣብነት ብትሬን ከይደ ይፈልጥን ብዙሕ ስለ ዘይንቀሳቐስ ምስራሐይ ከምኡ ድማ መኪና ስለ ዝጥቀም ኣብዚ ቀረባ ናይ ትሬን ትኬት ምስ ረኣኽዎሲ የሰንብደካ እዩ ናይዛ ዓዲ ክቡር ስዊስ ኦልሬዲ ግን የሰንብደካ እቲ ነገራት ከመይ ኢሉ ይንህር ኣሎ እዚ ዝብለኩም ዘለኹ ስዊስ ኢንፍሌሽን ናቱ ዝተሓተ እዩ ምንሃር ናይ ዋጋታት ናይዚ ቀደም እዮም ተቆፃፂሮሞ በት ስቲል እቲ ነገራት ኣዝዩ ክቡር እዩ ዘሎ ብዙሕ ሰብ ድማ ኣብዚ እውን ቁሪምሪም ይብል ወላት ኢንፍሌሽን ታሕትሎ እንተተባሃለ ኣብ በዓል ጀርመን ክትሪኦ ከለኻ ካልእ ዓለም እዩ ጀርመን ቀደም ንዓና ኣዝዩ ዕሱር ኮይኑ ይስማዓና ነይሩ ሎሚ ዳርጋ ጀርመን ኣዝዩ ከቢሩ ካባና እኳ ሓሽ ተኾነ ግን ከቢር ጀርመን ንባዕሉ ጀርመን ዘለኹም ዝያዳ ክትሪእዎ ትኽእሉ ኤቭሪዌር the same story ኢኻ ትርኢ ነገራት እናኸበሩ ካብ ቁፅፅር ወፃኢ ይኸድሎ ግን ከምቲ ኣብ ገለገሊኡ ድማ ክሳዕ ክንዱ ከተማራ ይትኽእል ኢኻ ብፍላይ ኣብ በዓል ኤውሮጳ ምስ ግዜ ዳይ ክበላሾ ዝኽእል በር ኢንሹራንስ ገለ ኢንሹራንስ እጂ ኣብዚ ክቡር እዩ ዘሎ ግን ኣትሊስት ካቨሬጅ ስለ ዘለካ መሰረታዊ ሕክምናታት ክትረክብ ትኽእል ኢኻ ብሓፈሻ ኣብ ኣሜሪካ ግን እዚ መረረ እናቐፀለ ይኸይድ ኣሎ እዚ ስራሕና ክልተ ስራሕ ሰሪሕና ኣይሰልጠናን ኣሎ ይብላ ኣሎ እንታይ ከይፅበየኩም ኣሎ እዚኣ ቅፅሙ ምናልባት recently predicted half of entry-level white-collar jobs will be gone in the next 5 years. Let me say that again. Half of entry-level white-collar jobs gone in the next 5 years. Now think about this. There are 3.5 million truckers in this country, the real backbone of our commercial economy, and twice as many more who earn their living driving for outfits like Uber, and even more who drive taxis or delivery trucks. Self-driving vehicles will put all of them out of business near instantly. Then the earthquake will reach. እንታይ ዝብል ዘሎ እዚ ሓደ ካብቶም ኣባላት ናይ ባይቶ ናይ ኣሜሪካ እዩ ካብቶም ሪፐብሊካንስ ኮንሰርቫቲቭስ እዩ እንታይ ዝብል ዘሎ ኣብዚ ቀረባ ምስ ሓደ ናይ ኤኣይ ኤክስፐርት ምስ ተዘራረብኩ ካብቶም ክኢላታት ማለት እዩ ኣብዘን ዝመፃ ዘሎ 5 ዓመት ከባቢ ፍርቂ ፐርሰንት ናይቲ ኢንትሪ ሌቨል ጆብስ ዋይት ኮለር ዝበሃል ዩኒቨርሲቲ ተማሂርካ ኣብ ኦፊሳት ትሰርሑ ናይ ኦፊስ ስራሕ ማለት እዩ ፍርቂ ናይቲ
حدشتي يونيفرسيتي وديوم زمصو زرخبو زنبر سرح كل يكونن من يوزدلو artificial intelligence AI يوزدلو سلازي فرق نايتهم كاب كولوجات كاب يونيفرسيتات تمرقهم دمصو سرح كروخ بيكلون يوم منالبات درجة فلتتهم درجة AI تقاما قال انت معبيلهم ما يبقى خالق خون خلي انت زي اللي سرح كروخ بيكونون كابو كتيل انت يبلالو مزنا سيلف درايفنج AI تتكيم كاب بخايم بعلن خراز خلا تاكسات بعلن خراز كتر خلا خدمة ناي تراك زورو زلو تاكسي زورو زلو اوبر زتقوم زلو ديليفر ناي مغبس غبر زلو እዚ ድማ ክእለ እዩ ምስ ግዜ ድሮ ናይ በዓል ተስላ ቴክኖሎጂ ኣበይ በፂሑ ንርለና ስለዚ ናይ መወዳእታ ድማ ምንቅጥቃጥ መሬት ማስ ከጋጥም ይብላሎ ትግረም ይኸ will reach manufacturing, AI-enabled robots that will automate entire sectors of the U.S. economy. And then the service sector, which I mentioned a moment ago, those entry-level jobs at McDonald's or Wendy's, gone. Banking jobs, teller jobs, gone. Customer service jobs, gone. Now, the AI enthusiasts, I'm sure you've heard them, they'll rush to say, oh, all of this will be made up in a moment. We'll do so much better. We'll replace all of these poor, pathetic jobs with something new and better and bigger. My only question is where? I mean, where exactly are the jobs supposed to come from? بحفشة እቲ መንግስቲ ክሳብ ሕጂ መንግስታት ናይ ዓለም ክሳብ ሕጂ ክንዱ ዝኣክል ጠመተ ዘይሂብዎ ዘለዉ ብዙሕ እቲ ማኒፋክቸሪንግ ፋብሪካታት ድማ بروبوتس بارتفيشال انتليجنس استقنابرو روبوتات مس مصو دما ساتهم تقلالا نتي تريف دلو سراح ناي بانكتات يكون ناي ماكدونالدز زغبر زلو سيكتور سيرفيس سيكتور او يتناي نخلو مس عليو سب ابي يكسر انتاي يكغبر بخمي يكنبر حرايتن كامبانيات بليونات كتوين سراحتنيا بماشينات تكين تسب كنتاي يكسر كميلي يكنبر بزعبا هذا زحسب يلا تكنولوجي حجي زلو دحر اسر عامات يكون نزارب زلنا حجي زلو تكنولوجي زارب زل از مص زل 5 عامات صباحي 5 عامات زخونه بلانغن يلا نتزب انتاي تغبريخا تقرمي خاص زلنا يا مدرخسي اتي زاربو زلو روبوتات او تكنولوجي زبلو زلو اتس نوت ا جوك نزر ايو لا انا نبع علي سمبيلي زلو نزم سراغو امين ايكونن كال اسرعسي انتاي كغبرو زغل روبوتات زلو ازراي وانزيانسي قدمسي روبوت قال انت تفتيراس انتي تمثل نيرا بزح زي تنقساقس قال ويرد زخونه روبوت يقطري ناي بحق سب زمثل يوم شرح زلو زيوم ايكون ان تسرح ناس انا كم سبون كتكونا يوم زحسب زلو اتا قال روبوت ودك تمرعيا تودد ما روبوت قال كمرعي مالتي مغنياتو روبوت انتي يزقبر زدلق هاي يزقبر لك حتوتات يبلو አይደክምኒ ክድቅስ ያይብልኒ ሰልችና ይብልኒ ስለዚ ኩሉ ነገር ተ ገዛ ጽሬት ተቆይኑ ደሞዝ ሓንሳብ ከፊልካ ምስ ገዛ ካይ ሱኢል ክሰራ ኢትስ ክሬዚ ተደረጃ በጽሑ መዘለው እዚን ኣዋል ትሪዎን ዘለዎም ሮቦታት እዮም ኣወዳት ምስ ኣዋል ዘሎ ጸገም ቀጻሊ ከምዚ ደኸም ዝለና ተባህል ኣብ መንጎ ኣወዳትን ኣዋልድን ጸገም ይፍጠር ኣሎ ኣወዳት እቶም መብዛሕቲ ግዜ ኣብ ቴክኖሎጂ ዝሰርሑ ድማ ጸገም ይዝረአዮም ዘሎ ነዚ ጸገም ብኸመይ ንፈትሖም ዝብሉ እንታይ ከይገብሩ ኣለዎ تقاوم زي بلن أوالك صرحوا لهم نتمودات يوم زقوي زلوا كمية عينة أوالد exact كم تنساتهم زدليون عينة أوالد قل حتوتات زي غربة this is crazy إذا حجي أبكر باق زي تبص عزل ليو بحري حمش عمد زي نابي قصك خيد خل مستي artificial intelligence يمعبلها له قال يخيد له زبهال زلو نابي كبص خل زي لذي التمس عي كند من تاي دقرب مخانو نزم سرعة خي خات سكعجن again I mean تاي مخنا بلينا كنت عزبت رأينا نخل نتي تكنولوجي دما كتقاملو تراي زلك This billionaire owns the most number of bitcoins in Latin America. Hi, my name is Ricardo Salinas, and I don't have enough Bitcoin. He believes in Bitcoin so much that he put 70% of his money in Bitcoin, and he has a lot of money. Ricardo started one of the largest banks in Mexico, bought the second largest media in Mexico, and owns hundreds of companies in Latin America. He doesn't own bonds, he doesn't own stocks. The one thing he believes in the most is Bitcoin. زتريو زلهم ኣብ ላቲን ኣሜሪካ ኣብ ሜክሲኮ ድማ ገለ ካብቶም ዝሓብቶም እዩ ኣብ ዓውዲ ናይ ቢትኮይን ድማ 700 ገንዘብናቱ ናብ ቢትኮይን ቀይርዎ ዝኾነ ይኹን ኢንቨስትመንት ኣይደልን ካብ ዝብል እዩ ስለዚ the billionaires are doing it, politicians are doing it, economists are, CEOs يقبروا technocrats يقبروا everybody is adopting the technology. نسخة دما ناكا مزنعت غيركا نتعدل تتغاملو because
this is a lifetime opportunity ነገራት ኣብ ግዜና ዘይተፈጠሩ ብዙሓት ክንጥቀመሎም ኣይከኣልናን ጉግል ክፍጠር ከሎ ብርክ ናይ ጉግል ክንገዛ ኣይከኣልናን ኣፕል ክመጽእ ከሎ ኣነ ኣትሊስት ዕድል ኣይነበረን ስለዘይፈልጦ ዝነበርኩ እዚ ነገር እዚ ገለ ክፋልና ተሓሊፍኒ ሕጂ ግን ጌን ኣሎ ተጠቐሙሉ ኣብ ታሕቲ ዘሎ صباح ንግሆ ክትሕጎሱ ድሕሪ 10 ዓመት እዚ ነገር እዚ ኣበይ ክበጽሕ እዩ ቅድሚ 10 ዓመት ኣበይ ነይሩ ኣበይ በጽሕ ሎ እንተሪኻ ካብዚ ድሕሪ 10 ዓመት ክንዲ ኣበይ ክህሉ ይኽእል ኢልካ ተገሚትካ ነቲ ውሳነ ወሲድካ ተጠቐመሉ ኢንቨስት ግበሩ ግን መጀመርያ ባፍልጦን ብጥንቃቐን ሕጂ ናብቲ ናይ ዞባና ክንከይድ ኢና Begna Adam Ali, and we can't overstate just how big of a deal this is. For 2 years, the Ethiopian National Defence Forces fought a war of whack-a-mole that deal with one Fano group in North Wallo, only to have another pop up in South Gondar, almost 200 kilometers away. Victories effectively that little because each time the government moved on to deal with the next militia, they would give the one they just defeated time to rearm, re-statutize, and attack again. This fragmentation. እንታዩ ዝብል ኣብዚ ኢትዮጵያ ኣብ ከቢድ ዝኾነ ሓደጋ ኣትዩኹም ዘሎ ምክንያቱ ፋኖ ጥሙር ዝኾነ ሓይሊ ዘይብሉ ወይ እውን ሓደ ኮማንድ ብሓደ ትእዛዝ ብሓደ መንቀሳቐሲ ብሓደ መምርሒ ብሓደ ስልያዊ ኣገባብ ዝኸይድ ሓይሊ ዘይምዃኑ ነቲ ክገብሮ ዝኽእል ዓብ ለውጢ ወይ እውን ዓብ ዓቕሚ ገይሩ መጥቃዕቲ ንክገብር ተኽእሎ ናቱ እኳ ሕፅረታት ዝገብረሉ እንተኾነ ብግምጣሉ መንግስቲ ናይ ኣቢ ወይ ሰራዊት ናይ ኣቢ ብፍጹም ክቋዓፀሮም ኣይክእልኒ ምክንያቱ ሓደ በብወገኑ ኣብ ዝመችኦ ግዜ ዘጥቃዕ ስለ ዝኾነ ኣበይ ናይ ቦታ እዩ ሰራዊት ናይ ኢትዮጵያ ኣበርቲዑ ክዋጋእ ዘለዎ እውን ንጹር ኣይኮነን እዩ ዝብል ስለዚ ማዕረቲ ነቲ ሓደ ቦታ ሃሪምና ኢሉ ነዚ ዕሪፍና ኢሉ ናብቲ ምስከረትዮም ድማ ይትንሱ በቲ መፅዎ እቲ ኩናት ኣብ ኣምሓራ ዝግበር ዘሎ መትሓዚ ዘይብሉ ኩናት ምዃኑን ንኣቢ ድማ ነቲ ክገብሮ ዝደሊ ዘሎ ኣጀንዳ ምስ ኢትዮጵያ ምስ ኤርትራ ክገብር የብ ኩናት ናበለ ዝፍክሮ ዘሎ ፈፂሙ ከምዘይገብረ እዩ ዝገብሮ ዘሎ ወሲኹ ድማ ፋኖ ዝገብሮ ዘሎ ሓድሽ ኣወዳድባ ሓድሽ መኸተ መመሊሱ ነቲ ኩነታት ከም ዝሕይሎ ይገብሮ ከም ዘሎን ብፍላይ ኣብዚ ቀረባ ዝገብሮ ዘሎ ምንቅስቃሳት ኣኪልካ ናይ ምውጋእ ኣበርቲዕካ ናይ ምክልኻል ከምኡ ድማ ሃንደበታውን ስትራቴጂካውን መጥቃዕታት ዝገብሮ ዘሎ ነቲ ናይ ብልፅግና ነቲ ሰራዊት እናኽበዶ ይመፅእ ከም ዘሎን ብፍላይ ነዚ ከተማ ናይ ጋሽና ዝገብሮ መጥቃዕቲ ድማ ሓደ ካብቲ ናይ ፋኖ ፀብለልትነት ዝተራእየሉ ወይ እውን ፋኖ ከም ሓይሊ ብዓለም ደረጃ እውን ተቐባልነትን ኣቓልቦ እናረኣየ እናረኸበ ንክኸይድ ዝገብሮ ዘሎ እዩ ኣሜን እዚ እቲ ጀነራሎም እውን ነጊርዎ ነይሩ ቅድሚ ሕጂ ጦርነት ነው ኧረ ይብቃ እኔ ወታደር ነኝ የሰራዊት አዛዥ ነኝ ጦርነት አልፈልግም በፍጹም ምክንያቱም ጦርነት ውስጥ እኔ ማዛቸው ወታደሮች ይቆስላሉ ይሞታሉ እንትን ይለኛል ማለት ይሰማኛል አገሬ ሰላም እንድትሆን ሁሉም ሰርቶ እንዲኖር ነው ፈልገው እዚ ዘረባ እዚ ምስቲ ኣባይታ ዝረአ ዘሎ ኩነታት ክትሪኦ ከለኻ ሰራዊት ናቱ እቲ ዝመውት ይመውት ኣሎ እቲ ዝማረኽ ዘሎ ድማ መዓልታዊ ከምዚ ዓይነት ስእልታት ኢና ክንርኢ ንውዕል ዘለና ስለምንታይ ሰራዊት ናይ ኣቢ ኣብ ኣምሓራ ዝገጥሞ ዘሎ ፍሽለትን ውድቀትን ካብ ግዜ ናብ ግዜ መስተንክር ናኾነ ዝመፅእ ዘሎ ነቲ ፋኖ ድማ ብመንፅሩ ነፍሲ ወከፍ ግዜ ዝማርኽዎ ዘለውን ዝቋፅርዎ ዘለውን ወታደራዊ ዓቕሚ ናቶም ፋይናንሳዊ ዓቕሚ ናቶም ከምኡ ድማ ሞራል ናቶም ከምኡ እውን መጠንቲ እንኮላይ ኣብ ባህሪሙ ኣድማዕነትን ተምፅኡ ድማ እቲ ህዝቢ ኣብ ቀረባ ናብ ርሑቕን ዘሎ እንታይ ዝብል መግባት አይፈልግ ማንም ወገኑ ሲሞት ወገኑ ሲደማ ወገኑ ሲቆስል ማየት አይፈልግ የአማራው ገበሬ እኮ ሰው ድንበር ሂዶ አይደለም እየተዋጋ ያለው ድንበሩ ላይ በሩ ላይ መታውበት እኮ ነው እየተገደለ እየተቃጠለ ያለው ምንም ደጅ ላይ አይደርስም ያ ገበሬ ምንም ደጅ ላይ ምንም የሚያውቀው ነገር የለም ከሁሉም ብሔረሰብ ጋር ተዋልዶ ነው የሚኖረው ሁሉንም ነው የሚመግበው እንግዳ ነው ቤቱ አስገብቶ የሚያስተኛው የሚያበላ የሚያጠጣው እሱን ገበሬ ስለምናቀኛ እስከመቼውም ዋጋ እንከፍላለን ጅንታዩ ቲ ህዝብ አምሓራ በዚ ነገር እዚ ዝርዮ ዘለት ኩነታት ማለት it's very easy ነቲ ህዝብ አምሓራ ኣብ ጎኒ እቲ ቃልሲ ምስፋኖ ክፅምበር ምክንያቱ እቲ ኩናት ኣብ ዓዱ ኣብ ደንቢዩ ኣብ ጎቦታቱ ኣብ ገላጉልናቱ ይዙ ኣብ ገዙ ይዘጋጥሞ ዘሎ ሓረሳይ ኣብ ዓዱ ይዘጋጥሞ ዘሎ ስለዚ ኣብ ዓድኻ እንድሕር ኮይኑ እሞ መፅኡ ዝሃርመካ ዘሎ ድማ ናይ ኦሮሞ ሓይሊ ምዃኑ ተፈሊጥካ ናይ ኦሮሞ ፍሉይ ሓይሊ መፅኡ ሃርመካ እንተሰሚዕካ እንታይ ትርኢ
እዚ ንሪኦ ዘለናዩ ኢትዮጵያ ዝበሃል ድማ ይኽደኖ ዝበሃል እዚ እዚ እጂ ሓደ ገለ ካብቶም ኣክቲቪስትስ ናይ ኣቢዩ እንታይ ኢሉ ውፅእ ኢሎ ፋኖ ዲክሌርድ ዎር ኦን ኦሮሞ ስለዚ ፋኖ ኣብ ልዕሊ ህዝቢ ኦሮሞ ኩናት ኣውጅሎ እንታይ ይብሎም ኣሎ urgent call to all oromos ንኩላቶም ወድን ጓልን ኦሮሞ ሕብረት ግበሩ ወይ እውን ወይ ሕበሩ ወይ ክትጠፉ ኢኹም እናበለ መጠንቀቕታ ዝገብሮም ዘሎ ኣበይ ኮይኑ ኣብ ኣሜሪካ ስለዚ ነቲ ህዝቢ ንምንቋት ወፊሮም ዘለዉ ብዙሓት እዮም እዚ እጂ ደጋፊ ናይ ኣቢዩ ፋኖ ንምንታይ ከምኡ ይብላ ኣሎ ኣብ ባይታ ዘጋጥሞ ዘሎ ኩናትን ምረትን ተዛረቦ ዘሎ ምዃኑ ፍሉጥ እዩ እዚ ድማ ኣሜሪካ ኮፍ ኢሉ ነቲ ተወላዲ ናይ ኦሮሞ ፋኖ ይመፀካ ኣሎ ፋኖ ይኮነ ዝመፀካ ዘሎ ኣምሓራ ይመፀካ ኣሎ እቲ ጉዳይ ስለዚ ነቲ ምሓራ እዚኦም ድማ ሃገር ክኾኑ ዝሓስብ እዮም ኢትዮጵያ ዝብል ሃገር እዚ እጂ ግምጥል ኢሉ ኢትዮጵያ ዓባይ ሃገር ምዕብልቲ ክብል ፀኒሑ ኦሮሞ ተዳሎ ከይትጠፍእ ክብል ትሰምዖ ኣለኻ So the storm has broken according to the harrowing footage from the attached video. Foreign military groups have presently gathered their forces and declared open war on Oromo communities. These aggressors, fueled by blind hatred and supremacist delusions, have unleashed a terrorist and vile propaganda. إذا زربا زياجن نشترى يكون نزبل هذا كتقرميهم إذا حجر إذا كم يزبله مسأوتنا إلفي تعادو خينو خمزلو أبزي كريكم إيه it's just crazy كنا متى تعادو نزا حجر إذا يسأوتو له خمزلو حنت فيديو نيران ترقيبك بكم إذا عنتبو እዚ ሰብ እዚ ነዚ ኮንኩን ከረይኩም ዘለኹ ኣብዚ ሓደ ካል ምሱ ካል ንዑድ መስል ፀዓዱ ኣለዉ ብሓደ ኮይኖም ንሓትሕዶም ክበኣስሩ ኢና ኣለና እዞም ትሪዎም ዘለኹም ፀዓዱ ብታሕቲ ይበኩም ዘለኹ እቲ ሓደ ናይ ህወሓት ደጋፋ እዩ እዚ ፕሮፌሰር ዝበሃል ዘሎ እቲ ካልእ ድማ ናይ ኣቢ ደጋፋ እዩ ስለዚ ክልቲኦም ኣብ ሶሻል ሚድያ ክበኣሱ ከለዉ ዝፀሓፍዎ ከረየኩም እንታይ ዝብል ዘሎ ኢትዮጵያ እዚ ሕጂ ንኣቢ ዝድግፍ ዘሎ ዝበሃል ዘሎ ንኢትዮጵያ ብዙሓት ብዓሌት ከጥፍዋ ይመፁ ከም ዘለውን ዓሌታውነት ሰራውርድ ሰደደ ፀገም ምዃኑ ብተዓዲ እናገለፀ እዩ ዝኸይድ ነዚ ፕሮፌሰር ድማ ነቲ ንትግራይ ዝድግፍ ትማሊ ህልቂት ንክገብሩ ንህወሓት ትድግፍ ዝነበርካ ሎሚ ድማ ኣምሓራ ይመፅእ ኣሎ ህልቂት ንክፍፅም ኣጆኻ ወዲ ኦሮሞ ተበገስ ንዓኻ ከጥፍካ እዮም ዝመፁ ዘለኹ ይብሎ ማለት እዩ ነቶም ፀዓዱ ልክዕ ከምታ ብህልቂት ናይ ሩዋንዳ ዝፃወትዎ ዝነበሩ ጌም ብየማንን ፀጋምን ኮይኖም ነቲ ህዝቢ ዘላዓሉ ዘለዉ ንሶም እዮም የግዳስ የጣቁዕሎም ፀዓዱ ስለ ዝኾኑ ነቲ ሓደ ነቲ ፕሮፌሰር ዝበሃል ዘሎ ተጋሩ የጣቁዕሉ ነቲ ድማ ኦሮሞ የጣቁዕሉ ንኣምሓራ ድማ ዝድግፍ ካል ኣሎ ስለዚ እንታይ ካ ትርኢ ልክዕ ሓደ በብወገን ኮይኖም ዝላገፅሉ ዘሎ ኩነታት እዩ ሃደራኻ ኤርትራዊ ካብዚ ኩነታት እዚ ተምሃር እየ ክብለካ ዝኽእል ካልእ ክብለካ ይክእልኒ ምክንያቱ ኣብዚኣ ቪድዮ እዚኣ እንታይ ይብል መሲልኩም እዚ ባሻይ ንተጋሩሲ ቅድሚ እቲ ኩናት ምጅማር ብረትኩም አውርዱ ኢሎም ነይሩ No, it was after Mekelle had fallen. Sorry, it was the end of... No, it was after Mekelle we discussed. This was just after the federal intervention on Tigray and the start of the war, just a couple of weeks. I think it was even before Mekelle fell. No, it was after Mekelle had fallen. Sorry, it was the end of in December or January. Where we discussed, or they asked me on what are the alternatives. And I said clearly the alternative was to lay down arms and just say that we don't want to fight. That is an alternative. We don't want to fight. We were mistaken, or just say that we don't agree with you, but we don't want to fight. So we lay down arms and you can take control of Tigray administratively from Addis and you decide. That is always an alternative to እንታይ ዝብል ዘሎ እዚ ንተጋሩሲ መቐለ ምስ ተሓዘት ኣብ ኣኼባ ጌርና ምስቶም መራሕቲ ናይ ተጋሩ ናይ ህወሓት ማለት እዩ እንታይ ኣማራፂታት ኣለና ኣብ ዝበሃል ኣብ ዝዝረብ ዝነበረ ኢትኩም ሃቡ ኢለዮም ኢሉ ብረትኩም ኣውሪድኩም ክንዋጋ ኣይንደልን ኢና ንትግራይ ተደሊኻ ውሰዳ ተደሊኻ ድሌትካ ግበራ ክትብሉ በልዎ ንኣባይ ኣሕመድን ንብልፅግናን ኢለዮም ነይረ ምክንያቱ እቲ ኩናት ደየዋፅኣኩም ድሕሪ ኮይኑ ንምንታይ እዮም ፅዋ ዘረባ እዚኣ ሕጂ እውን ሕጂ ነቶም መራሕቲ ናይ ህወሓት ኢትኩም ሃቡ እዩ ዝብሎም ኣብዚ ሽዑ ኢትኩም ኣይሃብኩምን ሕጂ ድማ ኢትኩም ሃቡ እዩ ዝብሎም ዘሎ ሽዑ ኣብ ሕቡ ኣኼባ ኢለ እዩ ዝብል ዘሎ ሕጂ ግን ብወግዒ ኣብ ሚድያ መፅኡ ነቶም ህወሓት ኢትኩም ሃቡ ኤግዛክትሊ እንታይ ካ ይብል ኣሎ
ንኤርትራ ድማ ኣብን ክወስዳ ዝዛረብ ዘሎ ሰብ እዩ ወይውን ኣብን ብልጽግና ናብ ኤርትራ ገጽ ወራር ንኽገብሩ እሞ ንኤርትራ ሬጂም ቼንጅ ንኽገብሩ ከምታ ኣብ ቅድሚት ክንሰምዕ ፀናሕና ማለት እዩ ስለዚ እዚ ሰብ እዚ እቲ ኣብ መንጎ ኤርትራን ትግራይን ተፈጢሩ ዘሎ ጽምዶ ዓብ ስጋኣት ፈጢሩሉ ስለ ዘሎ እቲ ጽልኢ ንተጋሩ ክድግፍ ከለዉ ጽልኢ ናይ ኤርትራ ስለ ዝነበረ እዩ ህወሓት ናይ ኤርትራ ነቲ መንግስታዊ ኤርትራ ወይ ኤርትራ ንምቁፅጻር ክሕግዙን ይኽእሉ ክኸውን ካብ ዝብል ኣጀንዳ ዳኣምበር ንዓታቶም ሓልዮት ከም ዘይነበሩ ንርኢ ኣለና ስለዚ ኣገይን እቲ ኩነታት እዚኦም ፃዓዱ ብየማንን ፀጋምን ኮይኖም ከመይ ይፃወትሉ ኣለው እዚ ፃዕዳ እቲ ሓደ ድማ እንታይ ኢለኩም ነይሩ ብቀዳማይ ኤርትራውያን ኩርዓትኩም ውሕጥ ኣቢልኩም ባሕሪ እንዳሃብዎም እንታይ ትገብርዎ ኣለኹም ኢኹም ስኢልኩም ዘይትጥቀምሉ ባሕሪ ሃብዎም ሰላም ካትረኽቡ ገንዘብ ካትረኽቡ እናበለ ዘማኸረ እሞ ሲራክ ባህልቢ ንስኻ ካብቲ ዓድኻ 2 ኪሎ ሜትር ንስዊድን ወይ ከዓ ንኻልእ ምሃብ ድሕሪኡ ምስ ገበርካ ንዓና ኣማኽረና ምኽርናትካ ሽዑ ክንሰምዖ ንኽእል ኢና ኢሉ ዝመለሰሉ ዝበልኩም እዩ ስለዚኦም ብማዕዶ ኮይኖም ነቲ ህዝቢ ሌላ ገይሮም ዘፃውትዎ ዘሎ ኢና ንርኢ ዘለና እቲ ኩናት ይብርትዕ ኣብ ድማ ኩናት የለና በለ ኣብዚ ምስ ገለ ጭፍሮ ኮይኑ ዝገብሮ ዘሎ ስሙ ምንድነው ይዘን የመጣ ነው ማለቴ በጣም እድለኛ ነኝ ብዬ ነው የማስበው። ከባሌ ተራራ የሚመነጩት ወንዞች ለማንኛውም ልማት የተዘጋጁ መሆናቸውን ስታይ የሚያጭረው ተስፋ በጣም ትልቅ ነው። ተቀራራቢ ነገርና አገር አለ ፈልጉና እዩ ቢባል የሚገኝ አይመስለኝም። በእውነት ለመናገር ይሄንን ሁሉ ይዞ ድሃ መሆን ያሳፍራል። ሀገር በአንድ ትውልድ አይሰራም። ሁሉም ራይት ኢንግሪዲየንቶች ተሰጥተዋታል ኢትዮጵያ ብያ እስትሪዎ ዘለኹም ፌክ ዝኾነ ዩኒቲ ንምፍጣር ተባሂሉ ዝግበር ዘሎ እዩ ስለዚ እቲ መንሰይ እንታይ ዝብሉ ዘሎ ኩላቶም ነቲ ሃገር ንምጥሓንዶ ልክዕ ድሕሪ 1000 ዓመት ዶ ወላ 3000 ዓመት ታሪክ ኣለና ዝብሉ ሎሚ ንሃገርና ፈሊጥናያ ሎሚ ተረዲዩና እዚ ከም ዘለና ይንፈልጥን ኢና ዓቕሚ የብልና ንኣብ ንምሕጓስ ዝበሃል ይኣይ እዚኣቶምሲ ልዕልዩ ንዓመታት ኣብ ስልጣን ኣብ ዝለዓለ ደረጃ ናይ ስልጣን ዝነበሩ እዮም ንኣብ ንምሕጓስ ነታ ቦታ ነታ ዕድመ ስለ ዝገበረሎም በቃ ፍሉይ መልኣኽ ምዃኑን ፍሉይ ኣእምሮ ዘለዎ መራሒ ምዃኑን ሃገር ምልእቲ ዘቃፅል ዘሎ ብፍላይሲ ኣብዚ ሓንቲ ኢትዮጵያን ፖስት ገይሮማ ነይሮም ነቶም መንእሰያት ኢሎም ሓደራ ዝበልዎ እዩ ፅባሕ ንጎ መፃወቲ ከይትኸውን ኢሎም ከም ትሪኦም ዘለኻ ነዚኦም ኣሚንካ ኣብ ኩናት ኣቱ ፅባሕ ንጎ ድማ ይፃወቱልካ እዮም ዝብሉ ዘለዉ ማለት ንሳቶም ኩናት እዚኣቶም ክዋግኡ ከለዉ ኣብ ሓደ ጣውላ ይኮነ ኣብ ሓደ ቦታ ክራኸቡ ዘይክእሉ እዮም ዝመስሉ ነይሮም ሕጂ ግን ኢንጆይ ይገብርዎ ኣለዉ እቲ ሂወት ብሓደ ኮይኖም ክንደይ መንእሰይ ድማ ኣብ ናይዚኦም ፀወታ ሂወቱ ስኢኑ ሰንኪሉ ከልበትበት ኢሉ ሰንኪሉ ጠፊዩ ሎሚ ከዓ ከም ትሪእዎም ዘለኹም ከም መራ ዕሩኽ ኮይኖም ብሓደ ኮይኖም ክዘራረቡን ክፃወቱን ይውዕሉ ኣለዉ ድሕሪ ከምኡ ትገብር ኮንካ እንታይ ኣብ ምንታይ ዝኽእሉ ህልቂት ዝፍፀም ዝነበረ ስለዚ እንታይ ካ ትርኢ ብዚ ናይ ብሓቂ እቲ ፖለቲካ ናይቲ ሃገር ክንዲ ምንታይ ቀውሲ ከም ዘለዎን ሓደጋ ከም ዘለዎን ነዚኦም ኣሚንካ ትኸዶ ድማ ክንዲ ምንታይ ከቢድ ክኸውን ከም ዝኽእል እዮም ዝዛረቡ ዘለዉ ኤኒዌይ ኣብዚ እውን ስታሊን መሊስሎም ነይሩ እዚህ እጆች አንድ ቀን መዘዝ ይዘው ይመጣሉ ነው ለስደት ይዳርጋሉ ነው ለቅሊንጦ ይዳርጋሉ ነው የምንለው የጄኖሳይደር መንግስት ደጋፊ ናቸው እነዚህ እጆች ነው እያልን ያለ ነው እኔ አይደለም የጨበጥኳቸው ገዱ አይደለም የጨበጣቸው ደብረጽዮን አይደለም አሁን የጨበጠው አሁን በሚደረገው ጦርነት ማን ነው ለማ አልጨበጠውም ታይ አልጨበጠውም አይደለም ይሄ እንዲያርጎ ጦርነት ያዋለደ ያለ ትውልድ ይሄ ዛና ኢድ ምትሃሃዝ ድማ እንተሪኹማ ናይ ኩናት ምትሃሃዝ ያይ ዝብል ዘሎ ስለዚ ኩላ እዚኣ ትግበር ዘላ ናብ ኤርትራ ክግበር ድዩ ናብ ትግራይ ክግበር ድዩ ዝሕሰብ ዘሎ ኩናት ንዓኣ ክመርሓሉ ተሓሲቡ ዘሎ ተሓፂዩ ዘሎ ሰብ ስለ ዝኾነ ንዓዓዩ ጻድቃን ቀዳምነት ተዋሂብዎ ሕግብግብ ዝብል ዘሎ ምስ ኣቢ ኩሉ እቲ ዝግበር ዘሎ ድማ ድራማ ምዃኑን ጻድቃን ድማ ምናልባት ዝነበረ ሕነ ኣብ ትግራይ ዲ ነይርዎ ኣብ ኤርትራ ፍሉይ ቂምታ ስለ ዘለዎ ንዑ ንምትግባር ድዩ ዝኾነ እዚ ንሪኦ ዘለና ቲያትራት ናይ ኢትዮጵያ መዛረቢ ኮይኑ ዘሎ ኩነታት እዩ ንግዜ ክንገጥፎ ኢና ናበይ ክበፅሕ እዩ እንታይ ክገብርዎ እዮም ብርግፅ እቲ ኩናት ብረስኒ ይቕፅል ከም ዘሎ ገለ ካብቶም ሚድያታት
ብፍላይ ፀረ ኤርትራ ዝኾኑ ሚዲያታት ዝብልዎ ዘለዉ ቀጠና ባደረግነው የሁለት ሳምንታት ዘመቻ ከ3000 በላይ የመንግስት ወታደሮች እንደመሰሰን ሲሉ አሳወቁ። በቅርቡ የማዕረግ እድገት የተሰጣቸው ጀነራሉ ደግሞ ፋኖ ከህወሓት ጋር እየሰራ ነው ሲሉ ከሷል። የፋኖ አመራሩ በበኩላቸው ታጣቂ ኃይላቸው ፈጠረው በሚል ከሚቀርበው የጥምረት ክስ ጋር በተያያዘ ምላሽ ሰጥተዋል። በአማራ ክልል አንዳንድ አካባቢዎች የሚደረጉ ውጊያዎች አሁንም እንደቀጠሉ ናቸው። የመንግስት ኃይሎች በቅርቡ በፋኖ ኃይሎች ቁጥጥር ስር የወደቁ አካባቢዎች ላይ የከፈቷቸውን የምሽት ጭምር ዘመቻዎችን ተከትሎ ወይንም ደግሞ በጉዞ ላይ ከም ንሪኦ ዘለና ሰራዊት ናይ አቢ ብፍላይ ፋኖ ኣብ ዝሓለፈ እዋናት ብዝገበሮ መጥቃዕቲ ክሳብ 3000 ሰራዊት ናይ ብልጽግና ካብ ስራሕ ወፃኢ ገይሩ ከም ዘሎን ምናልባት 3000 ክንብል ከለና ኣብዚ ቀሊል ቁፅሪ ጌርካ ክትሪኦ ትኽእል ኢኻ የግዳስ እቲ ክፈጥሮ ዝኽእል ሞራላዊ ውድቀት ኣብ ልዕሊ ሰራዊት ናይ ኢትዮጵያ ብግምጣሉ ንፋኖ ክቦ ዝኽእል ፍናን ድማ ክትሓስበለካ 3000 ምድምሳስ ከምኡ ድማ ምምራኽ ከምኡ ድማ ነቲ ኣሰላልፋናቶም ምፍራስ ማለት ኣፅዋራት ንኽትማርኽ ቦታታት ንኽትምንጥሎም ሞራል ካሓፍ ንኽተብል ካልእ መንእሰይ ንኽስለፈካ ብግምጣሉ እቲ ብልፅግና ዝጥቀመሉ ዘሎ ድሮናት ይኹን ካልእ መጥቃዕታት ድማ ነቲ ህዝቢ መመሊሱ ሓሪኑ ንኽቃለስ መመሊሱ ኣብቲ ቃልሲ ንኽስለፍ መመሊሱ ንክሕወሶም እዩ ዝገብር ዘሎ ስለዚ ኣቢ ብዝኸዶ እንተኸደ እቲ ኩነታት ዝገብሮን ውፅኢታት ከምፃሉ ከም ዘይክእልን ፋኖ ድማ ፈፂምካ ጠጠው ከተብሎ ዘይትኽእል ሓይሊ እናኾነ ይመፃሎ እዮም ዝብሉ ዘለዉ እቲ ኩነታት ድማ ከቢድ እናኾነ ይመፃሎ ናይ ኢትዮጵያ ኩነታት ናበይ ክኸይድ እንታይ ክኸውን ንግዜኡ ንገድፎ ኮይኑ ፋኖ ኣብዚ እዋን እዚ ዘለዎ መድረክ ተጠቂሙ ዘለዎ ዕድላት ተጠቂሙ ናቱ ፖለቲካዊ ኣጀንዳ እውን ህዝቢ ኣምሓራ ፖለቲካዊ ዕላማ ናቱ ከስተኻኽል እዩ ዝደሊ ዘሎ ብግምጣሉ ኣብ ትግራይ ክፍተን ዝቐነየ ፈተናታት ድማ ህወሓት ታይሉ መሊሱ ሎ ንስማዕ ኣብዚ ውዲት ፈሺሉ ክብል ገሊጹ ሎም ቅነ ብማዕዱ ኮይኖም ካብ ሰራዊት ትግራይ ዝቀረበ ሕቶ ስዒቡ ተበሊጾም በቲ ነቃዓት ትግራይ ንምእታውን ንምግዛእን ዝሓሰቡ ጸላእቲ ዝበሎም ጅግና ሰራዊትና ማይ ዓኺቶም ክተርፉ ገይርዎም ክብል ገሊጽሎም እቲ ሎም ቅነ ኣብ ትግራይ ዝተፈላለዩ ኣሃርታት ሰራዊት ትግራይ ተቐጻጺሉ ብተኸታታሊ ንመዓልትታት ዝተኻየደ ሰላማዊ ሰልፍታት TDF ብድሕሪት ህወሓት ዝመርሖ ምዃኑን ብተኣመንቱ መራሕቲ ሰራዊት ዝተፈሓሰ ምዃኑን ዕላምኡ ድማ ነቲ ኩናት ንምትራፍን ሰላማዊ ፖለቲካዊ መፍትሕታት ንምምጻእ ምስ መንግስቲ ፌደራል ዝደራደር ዘሎ ፕሬዚዳንት ጊዜያዊ ምምሕዳር ትግራይ ጀነራል ታደሰ ወረደ ጸቕጢ ንምፍጣር ዝዓለመ ኢሎም ፍልፍላት ዜና ቤት ጽሕፈት ፕሬዚዳንት እናገለጹ እዮም ቀንዮም ገለ ድማ እቲ ሰራዊት አባር ቢስራ ክልተን ተገደለ ይወዳለዋ አባር ቢስራ ክልተን ነው ከሓለ ሓደ መግዲ ተዓጽውን ወይሌ ናይ መግዲ ከዓጽዩ ድዩ ተጋዲሉ ትወዲ ኢለን ሓዚነን ስለዚ ንህዝብና ዝሕዘነ ካብ ኩሉ ንላዕሊ ድማ ንፀላእትና ዝሕጉስ ተግባር ስለ ዝኾነ ብፍጹም ተቐባልነት የብሉን እቲ መንገዲ መፃ እውን ኣይትኽክልን ህዝቢ ምንግልታዕ እውን ኣይትኽክልን በዚ ሓሳብ ዝርዝር ኢና ተረዳዲና ቅድመይ ሓሳብ ዘቕረቡ ብፆት ብሰፊሑ ስለ ዝበልዎ እቲ ሓሳብ ሓደ ምዃኑ ንምግላፅ ተዘክሉ ብሓፈሻ እቲ ህዝቢ ትግራይ ነዛ ኩነታት እዚኣ ተገንዚቡ ክወፀላ እንድሕር ክኢሉ ከባድ ኣገዳሲት እያ ክትከውን ምክንያቱ ሓንቲ ካብቲ ፈተና ኣብ መንጎም ኣትዩ ፀገም ክፈጥረሎም ስለ ዝፍትን ዘሎ እዩ ነቲ ናይ ሰራዊት ሰልፊ ክብለፅን ክብዝብዝን ንዝደሊ እውን በሪ ስለ ዝኸፍት ማለት እዩ ኣብዚ ሃለወ ሃልዩ ዝብለካ ዘለኹ እቶም ዘረባታት በዚ ህወሓት ክትጥቀመሉ ደልዩ ባዕሉ ፈጢርዎ ዝብለሎ በቲ ኸሊእ ከዓ ናይቲ ኸሊእ ተቕፀላ እዩ ንትግራይ ክትፈርስ ደሊ ብለው ዝብለሎ እዚ ኣነ ኣድላይ ኣይኮነን እየ ዝብል እንታይ እዮም ዝብሉ ዘለዉ እያ ቀንዲ ነገር እቲ ዝብልዎ ዘለዉ ትኽክል ድየ ኣይኮነን እዩ ክረአ ዘለዎ ዝመስለኒ ድላይ ዓይነት ነናብረውሓኻ ምውጣጥ ይሃሉ እቲ ሰራዊት እንታይ እዩ ዝብል ዘሎ ሰራዊት ዝብል ዘሎ መንበሪ ይወሃበና ናይ ደሞዝ ሓላፍ ዘላፍ ዘይተስተኻኸለ ኣሎ ኑሮ ይከብደና ኣሎ እዚ ይፈትሐልና እዩ ፀጊሙና እዩ ዝብሉ ዘለዉ እዚ ከዓ ብጭቡጥ ኣብ ባይታ ዘሎ እዩ ከማርሉ ኢሎም ዘይኮኑስ ብትክክል ኣብ ባይታ ዘሎ እዩ ተሓቂ ናይ ክዳን ኣሎ ናይ ጫማ ኣሎ ናይ ቀለብ ኣሎ ስድራ ኣለዎ ያ ኣይ ቲንክ እቲ ብድሆ ናቶም ሕጂ ብኩሉ ንጹር እናኾነ እዩ ዝመፅእ ዘሎ ነዚኣ ብድሆ እዚኣ ድማ ከምዚ ንሪኦ ዘለና እቲ ሰራዊት ናይቲ ዓዲ
ኣብዚያ እዋን እዚኣ ዘለዎ ፀገማት እቲ መንግስቲ እውን ነቲ ካልእ ግሕምጥና ዘሎ እቲ መንግስቲ ናይቲ ክልል ማለት እዩ ነዚ ጉዳይ እዚ ኣድረስ ተገይርዎ መዕለበ ከም ዝኽእል እቲ ፅቡቅ ነገር ሓደ ኣብ ትግራይ ነዛ ኩነታት ኩሉ ሰብ ንምዕባሳ ከም ዝተጓየየ ኢኻ ትርኢ ምክንያቱ እታ ፈተና ካበይ ከም ዝተበገሰት ስለተረድኦም ዓብዩ ንእሽተዩ ዳርጋ ነታ ፀገም ነቲ ናይ ሰራዊት ኩሉ ሰብ ኣብ ጎኒ ሰራዊት ኮይኑ ነቲ መርሕነት መፍትሒ ንክገብር ፀቕጢ ይገብረሉ ከም ዘሎ ኢና ንርኢ ዋይ ድሓንዶ ሰቁልካ እዩ ሎም ዶ ሓሸ ኣይ ናጋዶ ክሕሽ ጭልካ ተጎረረ ዲኹም ኣይ ኩሉ እዩ ተኸይ ኮይንካ ተጎረረ ፍሰልፍ ነርካ ረኻ ኦይ ኣብዚ ሕሩ ክናወልኩ ማዓዘር ክይወል የንበር ስምዕስኪ ተኸድኩ ሴት ዕመለ የንበር ታይዶ ጉዳይ እኮ ይመስለኒ ሓታ ሽልና እዮም ጉዳይ ኩላትና ባታ ስማዕ እስቲ አቤት ኣብ ፍቶ ኩናት ክኾን ከሎ ናትና ንብሎ ኣብቶ ሕቶ ክኾን ከሎ ሕቶ ተኸክል እዩ ሕቶም እውን ሕቶና ክኾን ይግባኦ እንድሕር ናትና ኢልና እዩ ወይ ፈልካዩ በቃ ታኸ ኢሎም መልሲ ተዋሂቦም ዶ ኣበይ መልሲ ተዋህበ ገና መልሲ ሰማዕና ንሕና ሰማዕና ኒና دي سويت كقرن نفاس نجاري مثلا تعشمي للنوع تم قال يا خطاي والله تو ما قدر ما يملس خنوكم من عيلمنا لسه وين ملسي هاو مصر ساحل بكا ناخد اخي بعينا ناخد كومزينا ناخد قداميون سبتيو سون نودو لكم سون قعد خدك يلا بصر ملس البهيل اتا ذا ما ملس يلن تبلس ما منقص يلن قديا ما منقص يلن يا خوينا زلاتا قدايم زبلو زلو سلازي اتك على قصنا يمودا تارينا نحلفينا كنل على الناس ارترى غبايا تلعيلا بسمعت بقى هاجر انا تجراي مخان ايدلن ወይ ከዓ ትግራይነት ሒዘ ክቅፅል አይደለም ትግራይ ጸቢው ለኾነ ውህድ መንነት ይብላይ ትግራይ ብጣዕሚ ዳይቨርሲፋይድ ለኾነ እንዳም ሓደ ግዜ ኣነ ታይለ መጽሓፍ ገሊፀዮ ሄሊ ኮምፕሊኬትድ ሃይብሪድ አይደንቲቲ ለለዎ ማሕበረሰብ ተሃለየ ትግራይ ና ትግራይ ህዝቢ ቱ መራሕቲ ሕወሓት ብሰንኪ ናይ መሪሕነት ውድቀቶም ዘምፅዎ ጄኖሳይዳዊ ኩናት ዝፈጠረለይ በሰላም ካብኡ ተበጊሰ እምበር ቅድሚ ብዛዕባ ሃገርነት ሓሲበዮ ሰሚዐ ይፈልጥን ስለዚ በየነ ሒሳቢና ንዘመናት ንሽሕ ዘመናት ዝተዋሃደ ሰብ ዝተዋሃደ ማሕበረሰብ በየናይ ስለዚ ትግራይ ሃገር ዝበሃል ፅንፅዋዩ ዝብሉ ድማ ትሪእዎም ኣለኹም ቶም ኢትዮጵያውያን ኮይና ንቐፅል ትግራዋይነት ኣይደልን ዝብሉ ድማ ኣብቲ መድረክ ድማ ሳቶም ስለዚ እዚ ናቶም ጉዳዩ ተጋሩ ኢትዮጵያውያን እዮም ክኾኑ ዝደልዩ ተጋሩ እዮም ክኾኑ ዝደልዩ I think this is pretty much ናቶም ዲቤት እዩ ኣባቲና እዚ ንትንብለሉ የለና እንታይ ግን ዘርእየካ እቲ ፈተናታት ናይቲ ክልል ብኩሉ መንገዲ ልክዕ ከምታ ኣብ ኣምሓራ ብኩሉ ነውፅ ዘሎ ኣብ ትግራይ ድማ ብዝገደደ እቲ ስነ ሓሳብ ትግራይ ሃገር ክከው ዝብሉ እዮም ድማ ትግራይ ሃገር ዝበሃል የለን ክብሉ ከለው የግዳስ ኣብታ ስምዒት ዶ ገሎ ዶ ክብሉ ከለው ናብ ኤርትራ ክፀጋግዕዎ ከለው ብጣዕሚ ቆለጭ ዘምፃለ ያነ ምክንያቱ ናትካ ግበር ሽሕ ዓመት ኣካል ናይ ኢትዮጵያ ተኮይንካ ኪድ ምስኦም ቀፅል መን ትግደፈ ኢልካ ኤርትራ ምስ ኢትዮጵያ ዘተሓሓዝ ኣይነበረና ብሓይሊ ጎቢጡ ዝመፅእ ሓይሊ ነይሩ ስለዚ ኤርትራ ስለዚ ሓሰመና ከምዚ ከማኻትኩም ከብድና ንኸነፅግብ ኢልና ንፅጋዓሉ ምክንያት የብልና ኩነታትና በዓልና ክንውስን ስለንደሊና ስለዚ በቲ ኮይኑ በቲ እዚ ንሪኦ ዘለና ኩነታት ናብ ኩሉ ማዕዝናት ክነዋንውዎ ንርኢ ኣለና ግን ትግራይ ኣብ ዓቢ ብድሆላ እቲ ኩነታት ድማ ንዖም ዝምልከት እዩ እስከ ቁርብ ናብቲ ፖለቲካዊ ድራማ ንእሽተይ ተንኪፍና ናብ ኤርትራ ክሰግር من تفرح تلكم شعبية أنا قاعد فرح أزو كاب كل فترة تبع عالم زلو شعبية نسب زياد فرح اسكا قصد كثير أشياء لكم بعلهم بصعوا يوم ثمان سنوات شعبية بمثل زق على أساس وين ترى له تبقى فرح يا ما نستقى كم زي قد فخا فلت يوم فلتوني يوم نفعلتين عصب غيرنا يا No serious. كابز قص مريض كم زال شعبية تفلت يا زبيعة. جيب أبزخ نوعنا قلت تدخليهم. شعبية صب ويا تفلت أماني سواي ماني متكلاوي ماني سريحو تقالي سوسو كت على الزخل. ماني صب ويا تفلت أنا لا تحسينه ما تكلنا نشور ما تكلمي شورينه.
እንታይ ትመትከሉ መን ይንሱ እንታይ ገይሩ አበያ ንገርም ይመቸም እቲ ጽቦ ነገር ግን ኣብዚ ኩነታት ናይ ኤርትራውያን ክትርኢ ከለኻ ንኣብነት እዚ ሰብ እዚ ፖለቲካዊ መራሒ ድዩ ኣክቲቪስት ድዩ እንታይ ትፈልጦ የብለይን ግን እቲ ደሉዥንስ ኣብ ሶሻል ሚድያ ሰብ ስለ ዝሰምዓካ ወይ ስለ ዝረኣየካ ከምዚ ሃገር ሙሉእ ኣብ ኢድካ ዝወደቐ ዓይነት ኣተሓሳስባ ኢኻ ትርኢ ተመሳሳሊ ርእይቶ እኳ ኣብ ማዕበል እውን ርኢናዮ ማለት ሃገር ኣብ ኢዱ ዘላ ኮይኑ ስምዖ ነይሩ እርግፅ ኣብቲ ሃገር ኣትዩ ምስ ብዙሓት ፅቡቅ ዝኾነ ኣበርክቶ ስለ ዝነበሮ እንታይ ማለት እዩ መብዛሕትኡ ግዜ ሶሻል ሚድያ ኢጎ ናይ ሰባት ኣንነት ናይ ሰባት ወይ ነቲ መንፈስ ናይ ሰባሲ ኢንፍሌት ገብሮ ዝቕባበ ይውስኸሉ እንድሕሪ ብክልተ እግርኻን ኣስተውዒልካ መሬት ረጊፅካ ዘይትኸይድ ተኮይንካ ኣብ ሶሻል ሚድያ ዘለካ ዝና ክዕብደካ ይኽእል እዩ ዘይዕብድ ኣይኮነን ክትንከኸሉ ግን ዘለካ እዩ ኣብ ሶሻል ሚድያ መብዛሕትኡ ሰብ ኣብ ሪል ላይፍ እንታይ ትፈልጡ ዶ ኣብ ቅድሚ እዚ ሰብ እዚ እጂ ኣብ ቅድሚ 500 ሰባት ብኣካል ዘለዎ ኣብ ቅድሚኦም ጠጠው እንተዝብል ራዕራዕ ምበለ ኣብ ሶሻል ሚድያ ግን ኣብ ቅድሚ 200 ሰብ ክዛረብ ፀገም የብሉ ስለምንታይ ሶሻል ሚድያ ትዛረብን ኣብ ሪያሊቲ ዘሎ ኩንነትን ብዙሕ ፍልልይ ዘለዎ but anyway ከምዚኦም ዓይነት ሃውታትያን ከም ዘለዎ ንክንፈልጥ ኢለ ያምፅልኩም ሕጂ ናብቲ ካልእ ገጽ ናይ ማሕበራዊ ህይወት ድማ ክሰግር ተኾንኩም እዛ ቪድዮ ነዞም ናይ ፊልሚ ኢንዳስትሪ ውሽጢ ዓድና ኮይኖም ብዛዕባ ናይ ዩጋንዳ ሕማቅ ዝኾነ ነገራት ሰራሕተኛታት ገይሮም እዮም ዝነብሩ ከምዚ ዝብሉ ኣዝዩ ብዙሕ ዝኾነ ሕማቅ ኔጌቲቭ ዝኾነ ነገራት ጥራይ ዘምፅኡ ለኣክሎም ኢኹም ወይኡ ተሰተበልና ሓንቲ ፀላ ጓል መፅያ ኩሕኩሕ እንታይ ድኾነት እያ እዚኣ ትበልኩስ ተፅሪ ትውልውል ገለ መለ ቆፂራ ኣብ ውሽጢ ዩጋንዳ ሓደ ክትፈልጥዎ ዘለኩም ሓቂ ኣሎ ንሱ ድማ 1.9 ሚልዮን ዝበፅሕ ሰብ ኣሎ ካብዚ ድማ ሓደ ናትና ኮሚኒቲ ክሳብ بجمجم قطرك سامي تشحي بتصح مالتي نقول له سبعة تقاليل كمالتي كابزي أكوتوانا يواندا أتوم زلا على كونتربيت دجبرو حبرة سام نحر له قينهم إرتراوينهم كابزي يوم أتوم زلا على نهوست كوميونيتي مالتنا نقاد دقين دولة هاجر زبزح عدلات نايسر حسب وتر سبعة نحر قينهم دما إرتراوينهم نسوت رأي يكون بيزنس ستارت اب تيك كامباني أغريكالتشر أزيو بزح زخونة بيزنس هتاوشتي يواندا إرتراوين راند دجبرو أزيو بزح زخونة بيزنس هالو توسق دما أتي أوش عدنا نرينا برنا إكس بو عبيز بهال نبرة درجة من قصص دالو نبرنا أبزي بودي إسران كل تنعمت زي بتصح من السيد داليو أبز عمت الزق كايد أوش يواندا كل تجين إسران حمشان كمل أفريقيا the most impactful voices تبعي اللي تتسوع نسيات أفريقياوين حنتي أوش يواندا تقمت إرتراويتها السودرة دي كونه اتزلع على بزح سم دلو براند تبعي اللي تتسوع بإرتراويان دوندن أوش يواندا تقمتي أبزي زي أمل العالم بفلا دما أوش أفريقيا نخباب شمونته مليون زخون حزبي باور زعرفوا دلو بسولار سيستم إرتراويان أوش يواندا تقمتهم سلازي نتحمق نقدر تراي بيجيركم نفسوات كام بصح نزي إنسبير excellent point ناي بحكي ناي حماق بايس لنا أبناء إرتراويان حبرتسب كتر خلقها نتتصبغناتنا كحلف زي فتو نتحمقناتنا جن زك أراد مر السبب زي غطري he's right أبو غاندا بزح أونتها ومعبالتاتنا من سياتنا له جن for whatever reason سلمتها جن نزي حاوناك من لسلو فلو قبروا بتيك توك اب يوتيوب كمان زليو بزح حنات نقرات جبريو هذا تي حماق الزرقة بقليلو كرم زخل نقرات سلو زخونة يتزرب بفلا إذا ناي أب حوالنا وسطك سرحتني مقبار زيا كترم زلوا سلو زخونة يا نزا فيديو زي أنا قبك قبرا أنا حسب كله كاريت فيديو دم حدا سب سيد اللي نركب إثيوبيا إرتراويان هادي سابايو أب حدا جزا معلتاوي بارتي كم زقبرون أتوم قربيت دم إثيوبياويان بفيديو قد يحمم دك أصليت إننا every day كم زي أجرهم كونسرتي قبرون إحنا سر إحنا نبرينا كندك سايك علام بمبالتي بفني سرا خوينا ما بنيش جزا أسرع سلاسة سبالو كل جزء خم زي أجرهم يمزروا بشو بمبال أو تيوم أنا يرام تسدد اللي سبدما مالت verify كي قبر كابز ختم تسوي تغني خاجن أبتدى الخايو كم سدة تنيا ترى يكون أبعد خاون كل نجارات الله مشيت طب حدا جزا وين قبل كانوا تم صار حكتر بشام كل يوم عبزين إحنا نبرز لنا بأوروبا قرابتها أزيها هات الجعزة لك سلامتها يصير حزنا برسبي تون قرابتها ما كمو لذي أبتعدوا مزيخا حق مفرات فلا ورقة زي بالكا أبزي جس ورقة زي اللي يسب حق زي حقا ماليز نبري ورقة زي بالكا أمها كم يتوبيا حين تابسون كفنا تتقمت كختن كغلكا بقمت علو إتي inspiring story سبالو غاندا زولو دما بحكي هناتن تسفاز هبنيوس لذي كل جزينا بتحمقنا ترى يكونس نتصبغنا دما كنا دنق كنكلالنا نير تراونت كل جزي بتم وحدات تقبروا حماق تكبرات راينا جلسنا نفسنا
ሞራልና ህዝብና ይንህረም ሂዝ ራይት ኣብዚያ ዓበ ኮምፕሊመንት ሓግዝዎ ድማ ኣብቲ ዘለዎ ንቐፅል ክልተ ቪድዮታት ክበኩም እየ ሓንቲ ካብ ኤርትራ ዝመፀት ቲ ከምኡውን ለውጥን ምዕባልን ዝጭበጥ ፍረን ውፅኢትን ኣብ ዝረኣዩ ዓውዲ ዕዮ ምውሳእ ዝያዳ ዓግበት ይፈጥር ማዕረ ማዕርዩ ሓላፍነት ይሰክም ተኽሊ ልክዕ ከም ህፃን እዩ ክንክንን ኣብዮትን ይጠልብ ካብ ፈልሲ ክሳብ ምቕንጣብ ፍረታት ከዓ ዝተኣሳሰረ ስራሕ ይቕፅል ኣብዚ ቦታ እዚ ዝተፈላለየ ንጥፈታት እዩ ዝሰላሰል ፍልጠት ሰደቁ ኣካያዲ ስራሕ ፕሮጀክት ሕርሻ ጋዴን ኣቶ ኣሰፋው ኣበዶም ይሕብር 25 ዝኾነ ቆም ሰራሕተኛታት ኣለዋና ናይ ባሕቅሳቶም ክምስገና ዝግበአን እዩ ከምናተን ከም ናይ ገለንሲ ተገዲሰን እንድሰርሓ ሰዓታተን የኽብራየን ኣብ ርእሲ እሳቶም ቅድሚያና ስለ ዝነበሮ ካብኣቶም ብዙሕ እንዳተረዳዳእና ከምዚ ሓይሽ እንዳተባሃልና ኣብዚ ሕጂ ክበፅሕ ተኻኢሉ ማለት እዩ ነይሮም ክሳብ ሕጂ ማለት ሕጂ ግን ገለ ጎድልሎ ገለ ብጃቲ ኩብላልያ ዶ ገለ ኢሎ ዝወፁ ገለ ኣለና ማለት ሰክም ተኽሊል ሓደ ነገር ክንግንዘብ ዘለና ኣብዚ ደገ ክርኢ ከለኹ ብዙሕ ሰብ ሓደ ኤርትራዊ ኣብ ዓዱ ከይዱ ኢንቨስት ክገብር ክተባባዕ ኣለዎ ክንብል ከለና ኩሉ ግዜ ኣብ ርእሶም ቀልጢፍ ድመፆም ሰባት ገሊኦም እንታይ እዩ በቃ ሰብ ኩሉ ኣብ ግንባራት ከሎሲ ገንዘብ ከተኸዓብ ተራእይካ ንስኻ ብገንዘብ ክትፈልፀቅ ክትብል ኤርትራዊ ነው ሓደ ሰብ ኢንቨስትመንት ክገብር ከሎ ወይ እውን ከምዚ ጀርዲን ክሰርሕ ከሎ ንነፍሱ ይረብሕ ኣይረብሕን ይብለኩም ኣለኹም ግን ዓብ ዕድል ነቶም ዜጋታት ናይቲ ሃገር ይፈጥር ንበዓልካ ሰራሕተኛ ኮይንካ ካልኦት ብዝኸፈሉካ ሂወት እናነበርካ ከለኻ ከመይ ጌርካ ካልኦት ከማኻ ሰሪሖም ንኽነብሩ ክወሃቦም ንዝኽእል ዕድል ኣቆናፂብካ ትርኢ ስለዚ ከምዚ ዓይነት ትካላት ክግበር ከሎ ጀራዲን ክግበር ከሎ ፋብሪካታት ክግበር ከሎ ሆቴላት ክግበር ከሎ እቲ ዝገብር ዘሎ ጥራይ ኮነ ዝረብሕ መንግስቲ ግብሪ ይረክብ ኣታዊ ይረክብ እቲ ሃገር ይለምዕ ሳልሳይ ድማ እቲ ትካልቲ ሰራሕተኛ ይትቆፅር ሓደ ሰብ ይትቆፅር ክልተ ሰብ ይትቆፅር 10 ሰብ ይትቆፅር 20 ሰብ ይትቆፅር ወላ 100 200 ሰባት ናይ ስራሕ ዕድል ረኽቡ ሂወቶምን መናብሮምን ድማ ይቕየር ስለዚ ፀቢብ ኣተሓሳስባናትና ገለገለ ሰባት ጠቕላላ ብዛዕባ ቢዝነስ ኣምርናቶም ፀቢብ ስለ ዝኾነ ቢዝነስ ማለት ሕማቕ ጥራይ ድመስሎም ቢዝነስ ሕማቕን ፅቡቕን ክኸውን ፖሊሲ ናይ መንግስቲ ዝውስኖ ስለዚ መንግስቲ ትክክለኛ ንመንግስቲ ከረብሕ ዝኽእል ንህዝቢ ከረብሕ ዝኽእል ንቁጠባ ናይቲ ሃገር ከረብሕ ዝኽእል ፖሊሲ ውፅኡ ኣብዝን ስርሑ እንድሕሪ ኢሉ እቲ ሰብ ድማ በቲ ሕጊ ተኸቲሉ እንድሕሪ ሰሪሑ ሃገር ትለምዕ እያ ስለዚ ኣተሓሳስባና ኣብ ቢዝነስ ኣብ ቁጠባ ንክንቅይር ኢለ ምናልባት ቢዝነስ ክበሃል ከሎ እዚ እውን ክመስል ይኽእል Selling balas in Eritrea. What? Balas كرشي. هذا ጊዜ ኣብ ኤርትራ ከይትካ ክትገብሮ ደስ ዝብለካ ከምዚ ሓፍትና ኣዶነ ሽማይ ፈልጣኔ በለስ ኢላ ኣብ ኤርትራ ትሸይጣላ what an interesting way to live ኣብ ኤርትራ ፍሉይ ነገር ክትገብር ተደሊኻ ከምዚ ነገራት ሓደሽቲ ነገራት ዲስካቨር ክትገብር ምፍታን ከምኡ ድማ ካብ ኤርትራ ብዙሕ ቪድዮታት ክወፅኡ ይርኡ ኣለኹ ንሱ ድማ ሃይኪንግ ትሬኪንግ ጉዕዞ ናይ ኤርትራ ከምዚ እናዞርካ ኣብ ዝተፈላለየ ቦታታት ናኸድካ ዝግበር ዘሎ ቪድዮታት ናይ ብሓቂ ማይክሮ ሬኮርድ ዝገብሮ ዘሎ ስእልታት ቪድዮታት ክትሪኦ ከለኻ ናይ ብሓቂ ደስ ዘብል እዩ ኣይ ቲንክ ካልእ እውን ነይራቶ ኣብ ዝተፈላለየ ቦታታት ናኸዱ ከለዉ ዝገበርዎ እዩ ስለዚ I am very grateful ከምዚ ዓይነት ስእልታት ወፅእ ምጅማሩ ስለዚ ከም ትሪእዎ ዘለኹም ኣብ ዝተፈላለየ ቦታ ዝገበርዎ ኣብ ዩቱብ ከይትኩም ረእይዎ ዝተፈላለየ ቦታታት ናይ ኤርትራ ስኢልካ ሓደ ግዜ እቲ ቱሪዝም ክበሃል ከሎ ኣብ ፅቡቅ ሆቴል ኣብ ገማግም ባሕሪ ጥራይ ደይኮነ ነቲ ሃገርካ እውን ከምዚ ብእግርኻ እናተዛወርካ ንኽትፈልጣ እቶም ዝፈልጥዋ ዘለው ድማ ንካልእ ህዝቢ ንኸፍልጡ ንኽፀልዉ ዝገብርዎ ዘለው ስራሕ ሰናይ ነገር እዩ እሞ የቐኒየልና ክንብሎም እንደሊ ናይ ሎሚ ኣርእስቲ ኣብዚ ክንውዲና ላይክ ግበሩ ሼር ግበሩ ሰፖርት ግበሩ እናበልና ክንሰናበተኩም قالوا لك انجيل الشمالة اروح اجل عبرة حجاب الجهل يا تدرر عميك يا اخواني انت لا عجبه